زاكا فقملنا دما نسجدلك ساعات ليت زبارك لنا نسخا خمو ساعات جماعات سريع دما بارك لنا صومنا صلوتنا مزمورنا عطانا مسواتنا كله تقبل لنا تقبل كرما مع زور محرز زور قبر لنا برهان لديت كرما برهان سلامة بصحنا كاببنا عونا رقاو صدق بركات رديت فلنا نفسات أكبر ذكويماتك هاي لسلاسي ناثنا إيال زكارياس قبر كريستوس قنات ولدت ميكائيل نفس كلهم سماتات يرترا من نفس عرفت قبلنا بحزن زلو كلهم دما صنعنا على نفس سمايتنا بحبنا سمكاي كلاسي من زكارياس كم تاب سمايكم ولدت ميكائيل نفس كلهم سماتات يرترا من نفس عرفت قبلنا بحزن زلو كلهم دما صنعنا على نفس سمايتنا بحبنا سمكاي كلاسي من زكارياس كم تاب سمايكم ودمهم ووزتي ملاك القدس جبريل ملاك سلام لك هلينا دنجلي بسغا خون دنجلي عد እግዚአብሔር ቤታ ሰራዊት ሰላም ለك الله سقي خابنس تبرك رخر سقوم بروح قوم لتسكى እግዚአብሔር وفسيت دستلك ኃጢአትና ኃድገልና ናፍቁር ወደኸ ኢየሱስ ክርስቶስ ምን ታውቀት ለምንልና አሜን ستاوي سريجنا ملكنا دانيس كورسس كانيكا كنا سرعت يردم ساسي عبسا ولد لورك ساتي برهان أنتم أبي كنا تويدي كنا ترون سارغوز أنات ببس مكم كنفتانون صاني رسين سكلوان سمعت زي مهارن كورسس ملعصر تغلط زي مهارن كورسس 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 ملعصر تغلط كمون بنت جزتنا مريم مهارن كورسس ملعصر تغلط بنت جزتنا مريم كورسس بنت جزتنا مريم كورسس بنت جزتنا مريم مهارن كورسس بنت جزتنا مريم كورسس بنت جزتنا مريم كورسس بنت جزتنا مريم مهارن كورسس بنت جزتنا مريم كورسس بنت جزتنا مريم كورسس بنت جزتنا مريم مهارن كورسس بنت جزتنا مريم كورسس بنت جزتنا مريم كورسس بنت جزتنا مريم مهارن كورسس سلام لمريم أطفى ولد واحد ومصرها يا وزند لمريم زي يسجد مصبت مبرك فليرسول يرن تفسه مريم لآدم فاسكاه ومائدة الهوان تيتات مقبه جبت سايه برها برتش زت يدرك منو زيتك ومنو زيله برها برتش زت يدرك منو زيتك ومنو زيله ኃይለ ታምርች ዝንቱ ሰበና ጨር ወዳሴ እጥም ፍጥመ ዘአነ በማይተመ ቅድስ ሥላሴ አርሳ ጋር ተነጀድ ወነቀት ከይሴ ፍጥመ ዘአነ ወለተ ዳዊት ياسفسها نتك زنات عمرك لله دو أيهود سبمان كراتا أجد يواني هموس يولا وردو ياسفسها نتك زنات عمرك لله دو أيهود سبمان كراتا أجد يوامرك زنتو سبنري هور للبت ربان دايك ديال يرسوم ولهتانا تكسسو يوامرك زنتو سبنري هور للبت ربان دايك ديال يرسوم
أمسوة ندايس ولم سنجد دقة للبي اسمك معه سمرت ولا زني فكاكي تسن إلى الرجوع سبئي مريم اللي تصبوني بتحيي لو وقفك عيبال قفن كله تاري والولد جبكلو يبلا يعقوني سولا يوبتنا يا عيلو يبلا سولا يوبتنا يا عيلو اسم فداهي تانتي مايكل قفو وقفاي بسوسي دكاترو زيرياي وبطو ايوه تاجي سماي تانتي مايكل قفو وقفاي بسوسي وزاد عمركي مريم دنقل لتمرت كمتكسر كما أزين ويهلو مايكل بكاي ونوازيون نازازي انت ولكي نازازي ونقص بقايد بكل يزي نازازي انت ولكي نازازي يمزني يا عبي على تعمرش نقصة كله وهابتك لواهدك مسأل سراوي تدوية وموت قريب يملو مريم لواهدك سراوي تدوية وموت قريب عمرك يسيب على منظور ومسنطة وسد عمرك لا نافق نفتوى مويدة وسيدة تعقوم من تركب كيناتها لبها من كرات أملاك ذريو أمسكنا سكا قلقلات بيت كسير مريم ربك لله آمنوا لتعمر يا فلس سلم والمهلو سلام ربك لله آمنوا لتعمر يا فلس سلم والمهلو سلام بصوص لفقرك زي سمرو بكر مسدرية للጊዜ ያነስ ዶ ተስፋው ይረክብ ويفسم أفقده በተ አብያን ዋድነኒ ተስፋው ይረክብ ከማዳኑ ወልኪ ለዮናስ ወላማ ولرفت عندي مريم بنتكوستي ማይለድካም ያሰንበዋቲ የበስስባትኪ ወፍቅርች ስትየ ማርያም በንተኮስቴ ማይለድካም ያሰንበዋቲ የበስስባት እመኒ ፈድፈድ ኃጢአትየ ተዘከርትየ በረራየ ኪሶ ከማዘኪ ወበማይለጽሙከ አንቲ ውእቱ
ረድኤተ ያዕቆብ በቤተ ላባ በኩሉ ህልና ወበኩሉ አድባር ዘይታፈረች ነፍስ ትሴሮ መዝራም ኦ ፍጥነ ረድኤት ለጽኑ ወለድኩም ወለነፍሰ ኩሉ ቃውም የዋን ብለመስፈት ከመ ውርት ማርያም ይስመረ ብርሃነ በአንተም በቀል ወኪም የዋን ብለመስፈት ከመ ውርት ማርያም ይስመረ ብርሃነ በሰማይ በላይሉ በታይታ አምላከ ጊዮርጊስ በሰመምከ ቴዎብስ መወሰስም ታበኒ ከመስምከ መንታ ፍቱነ ረድኤት ጥምሩት ፈተነፋስ ዋምሎ ለዘይጽዋ ጊዮርጊስ ከረን ለምህረት ወለተሳሂሎ ተወከቦ ጸሎትን ወቀጸራየ ስመልባና ክሩሩ ባህገካሎ ድንግል በሕሊናኪ በድንግል በሥጋኪ በእግዚአብሔር ጽባኦት ሰላምነኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ኦ ምልዕተ ጸጋ እግዚአብሔር ምስለኪ ወካዕበ ናሰብኮ ለአምላከ ምሕረት ዘረዳእኮ ለአብርሃም አመ ይቀትሎም ለነገድ ዘአድኃንኮ ለይስሐቅ እምነ መጥፋዕ ዘመራእኮ ለያዕቆብ በውስተ መንገድ ወአሰራእኮ በሌሊት በአባኮ ለሐወል ዘአይበይኮ ለዮሴፍ በብሔረ ወይድ እግዚአብሔር አምላክነ በብሔረ ወይድ እግዚአብሔር አምላክነ በሰማያት ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ድማ በምድር ይኩን የዕለት እንጀራና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ንአውሳና እንደገና ክባድህነና ፈተና አይተትወና መንግሥትን ኃይልን ክብርን ዘለዓለም ናትካ ኢማ አሜን። ኦ ዝቴ ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለክኑ ሕልናኸ ድንግል ኢኺ ብሥጋኸ ድንግል ኢኺ አደ እግዚአብሔር ቅባት ወይታ ሰራዊት ሰላም ለክለኹን ስበይ ካብ አንስት ብርክቲ ኢኺ ፍሬ ከርሥኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ፍስሕ ደስ በልኪ ናፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ወእግዚኦ አምላክነ ዘሃደፍኮ ለነ በውስተ ታቦት ወለዳንኤል ማእፋ ናብስ ወለሶስናም ደርበና ዘለዋኮ ለሙሴም ሳቢ ረድኤት ዘመራእኮም ለሕዝብከ መዓልተ በደመና ወኩለ ሌሊተ በብርሃነ እሳት ወተናገርክ በዲበ ነቢያት ወአሰራከ ጸጋከ ለአለ ሐዋርያት እንዘ ጉባኤነ እምትውስዓ ዲቤት ወደ ደላሊ መንፈስ ቅዱስ ከመ ዘእሳት ወተናገር በነገረ ኩሉ በሐውርት ውእተ መንፈሰከ ፈኑ አማዴ ሰማይ ወምድር ባረክ ማኅበረነ በኩሉ እጀ በኩሉ ሰዓት በአሐዱ ወልድከ ዘወትለከ ምስለ መንፈስ ቅዱስ መንፈስ ስብሐት ወኢሂ የኔ ወዘፈኒ ወለዓለመ ዓለም ወካዕበነ ሰበካ ለንግሥተ ኩልነ ማርያም ምነው መለዚነ ወዳነ ኢየሱስ ክርስቶስ ንሰሎና ሐሱስ
ናሰበቆን ወድስ ቤት አምሪ ሀብዛው ለመጸባት ንጉስ ለተነበሩ ተንስኡ ለታረሙ ማውሱ ማርያም በቃለ ድንግል ከመ ትስሙ ጽምኡ ተአምረ ድንግል ከመ ትስሙ ማርያም ብሮ ማርያም ሰናይታ ማርያም ወበሮ ፍሬከርቺ መድኃኔ ኩሉ ዓለም ኖንስግድ ወንግነይ ላቲ ኖንትፈሳ ወንታሰይ ባቲ እስመ አምላኪቲ ድንግልናቲ አክሌቲ ዛቲ ኢቲ ትንቢተም ለነቢያት ወንግሱከተም ለሐዋርያት እመሙ ለሰማይ ወእህቶም ለመላይክ ላቲ ይድሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት ወበቀላየት ለዓለም ዓለም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መከሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ያሉ ማእከሌነ ወማእከለ ኩልክሙ ሕዝበ ክርስቲያን
ክርስቲያን እግዚኦ ነፍሳተ አክብርቲከ ወአይማቲከ ኩሎሙ ክርስቶሳውያን እግዚኦ ነፍሰ አቡነ አንጦንዮስ እግዚኦ ቀቦ ጳጳሳቲነ መቃርዮስ ወሲኖዳ እግዚኦ ቀብ አገሪትነ ኤርትራ እግዚኦ ቀብ እዛቲ ሀገር እግዚኦ ቀብ መካንነ ደብረ ሰላም መድኃኔዓለም እግዚኦ ቀብ እዛቲ ሀገር እግዚኦ ቀብ መካንነ ደብረ ሰላም መድኃኔዓለም Yeah.
ተስሃልከ እግዚኦ ምድረከ ያስተሪሩቱ ብላሌን ስራልን ሰንበት ረብተ ዚአነ ወስና ለአመን ሰንበት ረብተ ዚአነ ሃሌሉያ የነግዚኦ ሳይለከ ወሀብተ ረድኤቱ ለእግዚእነ አምላክነ ወለእግዚእነ ኢየሱስ ክርስቶስ ወትረ ያህሉ ማእከለ ወማእከለ ኩልክሙ ሕዝበ ክርስቲያን ወወልድ ወመንፈስ ቅዱስ ማረነ እግዚኦ ማረነ ክርስቶስ እግዚኦ እግዚኦ ማረነ ክርስቶስ
ማረነ ክርስቶስ ሀረነ ክርስቶስ እግዚኦ መሐረነ ክርስቶስ ዘነክ መስዋዕት ዘሰብ ዘነከረሙ ዚና አምላክ ወንዳነ ኢየሱስ ክርስቶስ ምሕረቱን ሳያመታን እንቅድመ ዕርገቱ ሰሰማይ በረከቱ ጸጋ ወሀብተ ረድኤት ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቴ ኳይማቴ ከለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውን ጥቀ ቤርዳኖስ ተሰቀለ በዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውን ሙታነ መሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግም ይመጽእ በስብሐት ይኰንኒ ሕያዋነ ሙታን ተሳለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ዘይትረአ አምላክ በኩለንትናና ነምልኸካ ኣለና ኦ ንኽቶ ሓያል ዝኾንካ ጐይታ ሓያል ዝኾንካ ጐይታ ናይ ንጎ ምስጋና ንውፍየልካ ኣለና ባዕሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ፍጣር ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ብዛዕርብ ናይ ብዕቲ ቃሊኻ ንስኻ ብዘይቋር ምስጋናን በዓሮኽ ሰራዊት መላእኽቲ ትምስገኒኻ ብዘይተፈጠርካ ዋ ዝፈጠርካ ንጽህን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍእ ብርሃን ተስፋኻና ንዓኻ ምስጋናን ክብርን ቅድስናን ንቕርብ ኣለና ጐይታ ንሕና በረትካ ንጽህ ምስጋናው ንውፍለና ህዝቢ ከዓ ንዓኻ የመስግኑለዉ
ወራን ይወዝ በተልካ ካብጽም ጸጋ ወሀብ ጸጋ ዝሆን ካልሳ አምሮ ነፍስ በተረ መዝገብቶ ብረዳ መንፈስ ቅዱስ አምዘብትን መምህር ቅዱሳን መፍረስ ዓለምን ዝኮንካ ጸሎት ጸሃን ትቅበል ወልድ ዋህድና ኸነ መስግናለና ቀዳማይ በኹርና ያብቃነ ዘምን ጽዋዕ ካናና ንኩሉ ዝኸውናትካ ጸጋ ዝሃብካና ንስኻ ኸሆነ ውሉ ዘይብሉኑ ንጹሕ ኣቦ ጻጽየን ቁንቁንን ዘይበላሸዋፍ ዘለዎ ነቶም ብፍጹም ልቢ ዝኣምንኻ ብንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፋ ናብራን ኢኻ ነታ ባና ዝነበረ መዝገጹን መታሪካ ፍቓድ ኣቦኻ ኣብራኻልና ካብ ማም ጸልማት ተንብርሃን ኣውፅኸና ካብ መታደንካ ሕይወት ኣብካና ካብ ባርነት ሓር ኣውፅኸና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራኽኻና ብነቢያቱ እናዘዝካና ኣምላኽ በዓልኻ ኢኻ ዘቕረብካና ስለዚ ጐይታ ንሕና በረትካ ንዓኻና ኣምላኽና ክንውድስን ብዘይምቁራጽ ኩሉ ሰዕ ከነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ ሳልሳይ ጊዜ ከአብና ነቀርባለና ኩሉ ፍጥረት ድማ ብመርዓድን መንፈስ ብርሃትን ይመስግነካለሁ وكل نفس وكلهم نفسات صادقا باخا صنيع من نبر منافسهم سمع سما ولاد كبانا زداها كالطفات ودبي وزغون كان نسخاها نفتنا جلالم تسفى مرحان زلو صقمي قوي زغون كان نسخاها نتوام بحري چنقو تدحنا توام درفدا زلو خاب صقها تحونا تمام سلما سلسلو خامساتهم تلبه كما سرت مزفت حقنان مساقين النزبقين زنات زمنتهم سامور ما بمسكال زبجهم نتوام عود توكلنا كل ما عاد كوانا زمن للسنزرق النسخاها قويتانا وياتنا ورياتن بحبون إذا مسكون خانا أغانا ودسنا مسكنا كلان لنا أما دريوات من تغانا عرف باخا أمينا فقار كاننا قبرنا بتزادكا كمن ملالس قبرنا أبويتان خلونا عشرين عبيتين مما حضرون نزبون نقواسان مقواسيهم بمحرات كحلو وقويتانا أملاقنا بروح من قسنات كايمو خلق المعالم مسكانا نابن ولدن من فز كل سنة قبع لومن كل ساعة ولد ولدن زي ودان زي العالم عالم لا عالم ولا تولد تولد زاياها لك العالم علم እግዚአብሔር ያሉ ምስለ ኩልከ ስለ መንፈስ ለአምላክ ርቱ
ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ እግዚአብሔር አብ ወሀብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍስን ዝሕሉ ንኹሉ ነፍስን ዝሕሉ ካብ ጥንቲ ጀምሮ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀብ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻና እመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓ ካብ ባሮት ዘይርሖቕ ምስኣቶም ዝነብር ነታ ብምፍራም ብምርዓድ ንትልሙና ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚሕናኻ ዝምርምር ከይለመና ዘድልየና ፈሊጡ ብፍቓዱ ይበና ብዘይ ምጥርጣር ክንጽውዖ ከለና ሰምዓና ዘይምርመር ብርሃን ብሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ። ኦ ጐይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንጸኒ ብእምነት ዘየቋረጽ ቃል ሃበና። ኦ ጐይታ ንሕና ባሮትካ ነመስግነካ ኣሎና ንስቡራት ምርኩት ምዕውራት ብርሃን ንሓንካሳት እግርን ለምጻማት መንጽሒ ብሕማም ተታሕዙ መሕወይ ንጽማማት ተወስኾንካዮም ንሞት ዘለፎ ንጸልማትካ ሰቐዮም ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራቲ ኩሉ ሳዕብለሉ ቅዱሳኑ ዘብሪ ፀሓዩ ብምድ ፍታው ንኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻኻ ንኩሉ ድማ በብዘለዮ ቀዲምካ ኣለኻ ንመላእክት ዝፈጠርካ ብኩሉ ጌጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ መሮን ካብ ኣብ ናብዚ ዓለም ተላኸ ዝህላውየት ዘይበርስን ዘይምርመርን እዩ ዘይርአ መንፈስ ዝበሰርካና ንስኻ መስጉን ኢኻ ስምካውን መስተንክሪኦ ጐይታ ምእንቲ ዝንሕና ባሮትካ ንውድሰካ ኣሎና ማሰርት መትክን ስዕድ ግበርካና ካብ ሰብ መርሓቱ ኮኑ ጥምላኻ ዝኣምኑ ቁንዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕር ገበርካልና ኣብ ማእኸልና ኾንካ ድማ ዓረቕካና ጐይታ ነቶም ድልሙንኻ ስምዓዮም ኦ ጐይታ እዞም እንድልምነካውናይ ንከሰት ኣብ ዕሊ ክዝሳብ ልዕል ጸላይና ዳዕወት ሃበና ካብ መተላጸላ ክንሕሎ ዘየቋሮ ጸሎት ሃበና ኦ ዘላምና ክስማዕ ንመበለት ኣጸናንዕ ንዘኽታማትካ ተቐበል ብሓጢኣት ንርኾ ስብረትካ እንጽህን ዓይሻ ልብን ጥፋት ምለሳ ቤት ማእሰርትን ዘለዎ ኣድሕን ኦ ጐይታና ንኣምላኽና ብርኽ መንግስትና ካኢማውን ንኹልና ጸግዑ ኹነና ስመለከ መንግስት ቡሩን ለእግዚአብሔር ያሃሉ ምስሌክሙ ለመንፈስ ኩትዎ
مسترد تباتن عقبة البابنا علبنا زبرا خلنا سلمات حنانو ناتك امروز غير حكا بناتك امروز غلل كنن صغاخا نتن تفاتو في نت سمس كلو دخاد حنكا يبزي تفك عدد كيف تذكر ما ستتاتف نت تفر لخايو بمت ودخاون تيج خايو اقويتا من تزنحنا برد كان مسجنك كالونا نسيبك كان ولا تبذي قرمت كان ماليت كل ساعة مسكن غاية بيتا غاغاسي عبدتين ماليتين كل ساعة مسكن غانا كرمت كان قدم الساعات نبرا نتك قالين نتك مخرن نتك طيبين نتك مسحن زلاكا يخعلم كي تفتر مسخالو زغني واتبار سبن مدحام سقات تقلص قال كبارو تاتيات حرز وصانا ودخان فور كان قويتنا يسكر الساسي سلزا قويتا نحنا بارت كان ودسك كالونا نويدسك كم عمر لبنا نزل ساجدي وداسي نقرب الكالنا نسيت خطازري نتنق من فيشل زي بلين نتصدق ربنا من قردم نتنقرق حتى توحيت مسعي مدحني نتمياز زحل نقفع زبك لهم عركم من أنصار كان زمسكر لهم ننصحن معدري أم بصدق نزسوع وسمعين مبلت كلاني زخت ما زحل نتام رمز كان أمنتين قوي من فسنا بسجان حيلن كتكون تغلبة كريستيان كنا مرازه وقويتا كعرفنا كل سنة أخذنا ودسنا أبو أمثال من قصة قبل باتنا نفلت علنا وسمعين مبلت كلاني باقام بفقر ودفان قويتنا يسم بو مسجانا صنعة زلك كان زل آلام آلام انتي تفكر والدك ابزينا يسوس زبطوا لك سبحات وإهز العالم بلزان كهنم كبدنا سبحات لولف وسنم تنهما سبحات لمنفس قدوس لزهوت سنة مريم አሜን ይበሉ መላእክተ ሰማይ በኪዳነ ቃሉ ስብስባ ቃሉ በአማን የልስሙ بماريام ولادي لمننا محر أملاك محرنا يقربها لأملاك ربللنا صمنا صلتنا مزمورنا كل تقبللنا تقبل كادما قد كامر أي قبرلنا مساتا قبرتكو أيماتك هاي لسلاسي ناتنا يل زكارياس قبر كرسوس جنات ولدت ميكائيل نفس كلهم سماتات إرترا ناي نفس عرفتها بلنا وحزن زلو كلهم دمامت من أخبا خايمو سخات أنا نعلنا بسمايات نبرابونا يل زكارياس قبر كرسوس جنات ولدت ميكائيل نفس كلهم سماتات إرترا ناي نفس عرفتها بلنا وحزن زلو كلهم دمامت من أخبا خايمو سخات أنا نعلنا بسمايات نبرابونا بدلنا لسان حدقل كله بعد حننا بنفتنا يتجولنا ننقست حائل كبر نزل عالم نتكاي وعمي وبزت يمارا بناي قدوس جبريل ملاو سلامتا سلام لك اللهم بحنا خير نقل سقاهون نقله عدك زاير سواد بيتا سراوي سلام لك اللهم صحيحة بنستبرات رهار سقم بروح وبزيت تسلك حاجاتنا حدقلنا نذكر ودخل يسكر እግዚኦ
እውን ኮንከና ለትውልደ ትውልድ ጸወነ ኮንከነ ለትውልደ ትውልድ ይኩን ብርሃኖ አምላክነ ናህልየነ ትላ ወወልድ ወመንፈስ ቅዱስ ለይኩን ብርሃኖ ለእግዚአብሔር አምላክነ ናህልየ እግዚኦ ኩነኔ ከሃቦ ኩነኔ ከሃቦ ለንጉሥ
ቤተ እግዚአብሔር ቤተ እግዚአብሔር ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ዘይመጽእ እስመ እግዚአብሔር ባረክናክም ቤተ እግዚአብሔር ከም በሓድሽ ኩሉ ዝኸ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ እንድምና ኣለና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማትና ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍታታት ፅሕና እዩ ሙሉ መዓልቲ ድማ ብኩሉ ሰላምን ጥዕናን ክሕልወና ንዝብኻ ብሓይሊ መላእኽቲ ሓፅርን ልምሎ ኣለና ነዚ ኩሉ ግብሪ ወረኸ ስልጣን ዘለዎ እግዚአብሔር ኣምላኽና እዩ ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክን ስልጣን በቱ እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ዓመፃና እንደገልና ባድህንና ናብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ስጋኹን ድንግል ኢኻ ደ እግዚአብሔር ተባሃር ጎይታ ሰራዊት ሰላም ለክለኹ ንስኺ ከዓ ኣንስቲ ብርክቲ ኢኺ ፍረ ከርሥኹም ብርኺ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪልና ነፍቱ ወድኺ ኢየሱስ ክርስቶስ መንሳና ምሕረት ለምንልና አሜን ኦ ንኹሉ ትሕዝ ጎይታ ንውሓተይቲ ዝሓለወናን ዝሓለኻና ንስኻ ኢኻ እሞ ምሉማዓት ድማ ብኩሉ ሰላምን ምድሓንን ከም እንውዕል ግበረና ኦ ንኹሉ ትሕዝ ጎይታ ርሩሕ መራሒ መልኣክካ ስደደልና ከም ዕብየት ፍቕርካ ቀረበለልና ከም ብዝምሕረትካ ድማ ኣበሳና ደምስስ ካባና ንሓደኩ ካብ ፀልካ ውፅም ፍሉይ ናይቲ ክበር ምንቲ እቲ ኣብ ልዕልና እንተሰሚዕ ኣብሲምካ ኢልካ ቅረበለልና ናይቲ ሕደገና ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣብና ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዜኒ ዘልፈኒ ወለዓለም ዓለም ፍታህሊተ እግዚኦ ፍታህሊተ
ወተበቀል በቀል ጽድቀከ ስምካ ዘይኑትያ ዘይድቅስጎ ዘይደክም ፈጣሪ ያብላሉ ኩሉ ስልጣን ዘለካ ዘይትስወር አምላኺኻ ስምካ ከመስግኑ ኩሉ ዝፈጠርካ ናብ ሰማያትና ምድርን ዘለዉ ኩሎም ናባኻያን ቃዕሩር ኣለዉ ዓለም ዝሓዝካ እግዚአብሔር አምላኽና ንስኻ أحاذي عالم እግዚአብሔር አምላክነ أحاذي እግዚአብሔር አምላክነ ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን
نعلت انجرانا لما هبنا نان زودلنا بدلهم كنت حدثنا بدلنا نعسنا ندقلنا كوكفو عدهنا فتنا يتتولنا منقستن حيلين كبرن زل عالمنا تكايم معمي وزت يا مريم بنا قدوس جبريل ملا سلامتا سلام لك الله حلنا خدنقلي شقاخون دنقلي أدي جابير تبان كوي تسرم سلام لك الله نسخيك عبان السبروتي ركرسخون بروخي أوم لتسقى جابير مساقي أوفستي دسولكي عطيتنا سريلنا نفتو ودخي يسوس كرسوس منتانا محرات لمن لنا أمين ركرسخون بروخي أوم لتسقى وأملاخنا أملاخ حقوسنا أملاخ دستاني خانزم حيد مسكان خابز حضر بيت مقدسك كبا خاصريتن هيوتن كل منو تقام يمزمت صوبتنا نسنبارت كاصلتهم تقبل أبسام حدا قال لهم نبقى روحات يعطما يتطمت نصحهم تقبل صلتهم كم تعمى عذاب كرمي خايبسا وقويتنا أملاخنا انترم براي ترانيخا ومحري تأمتنا تملسناخا أفضل العالمين أفضل كن سقرل كان سنكا بحبرت كان خبرين كان مسجنين كن دسن بحاد ودخاء بوزل لكا مسكانان صنعات مسؤون زمان كدسين لامون كل ساعة نزل عالم عالم يزيني والفني ولا عالم وكعب يبيان بآف داويد بروك زي مسيح وكاسم እግዚአብሔር ብርሃን ዘመጻ ውስተ ዓለም ዘያበርህ ላይለ ጻድቃን መጻዊሃ ለቤተ ክርስቲያን ይርዳእ ዘታጉለ ያስተጋይ ስርዋነ ይርዳእ አንግዲሙ ነገረ ቦሪት አንግዲሙ ነገር ቦሪት ከመ ይመጽእ ወልደ በስብሐት ዘይሴን ወሐለጽዮን ቃለ ትስብእት ወካዕበ ይቤን ዳዊት ቡሩክ ዘይመጽእ በስመ እግዚአብሔር ብርሃን ዘመጽአ ውስተ ዓለም ዘያበርህ ላይለ ጻድቃን ለቤተ ክርስቲያን ይርዳእ
ዋነ መጽሐብየነ አቅዲሙ ነገረ በኦሪት ነገረ በኦሪት
ብርሃን ብርሃን ዘመጻ ውስተ ዓለም ዘመጻ ውስተ ውስተ ዓለም ውስተ ዓለም ዘመጻ ውስተ ዓለም ዘመጻ ውስተ ዓለም ብርሃን ዘመጻ ውስተ ዓለም ብርሃን ዘመጻ ውስተ ዓለም ብርሃን ዘመጻ ውስተ ዓለም
ብርሃን ዘመጻ ውስተ ዓለም ብርሃን ዘመጻ ውስተ ዓለም ብርሃን ውስተ ዓለም ብርሃን ዘመጻ ውስተ ዓለም
عليه ملاختي يقبلنا غير أملاحنا مزمورنا يقبلنا برهان نبلبنا برهاننا بعالم فنولنا نفسات أقبلتك وايماتك عليه ملاختي يقبلنا غير أملاحنا مزمورنا يقبلنا نفس كلهم سمعتات كانت برهان سمع عرفنا زحمون فوصلنا زلهم ورتعلنا سمعت نبر ربنا نبل أعوذ من الشيطان الرجيم سماكم ودمام ذريكم على تنجران على محبن كما سمعنا زحمون فوصلنا زلهم ورتعلنا سمعت نبر ربنا نبل أعوذ من السلام قدس جبريل ملاك مريم سلام عليكم نارك ذاب السلام بيجابير سلام أشكرك تفسي فسي توم تدرك يا بير السلام قدس جبريل ملاك مريم سلام يسوع كريستوس كما يسوع بيجابير أشكرك
ኢየሱስ ክርስቶስ መስቀል ካሳለመኒ መስቀል ካሳለመኒ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ተወከለት ነፍስየ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ነፍሳት አግብጽ እግዚኦ ኃይለሥላሴ ናትናኤል ዘካርያስ ገነት ወለተ ሚካኤል ገብረ ክርስቶስ መንፈስ ካስረዳልና ኣብ ሰማያት ትነብር አቦና ንበል ስምካ ይቅደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኩን ንዕለት እንጀራና በማህበና ንሕና በደልናና ወሰና እንደገና አቋርጠንና ተወና ኃይልን ፍቅርን ዘለዓለምነት ከይማምየ ኦዝትየ ማርያም ገብርኤል መልአክ ሰላምታ ሰላም ለክሎ አደይተ ወይታ ሰራዊት ሰላም ለክለኹን ስበቃ ንስብርኽ ከርስቦም ብርኽዮም ተጽበ እግዚአብሔር ምስታ ወፍስ ደስ በልካ ኃጢአትና አስተስርየን ፍትወድኽ ኢየሱስ ክርስቶስ መንታና ምሕረት ለምንልና አሜን። ሃሌሉያ ወሰይላቴ ለነፍስየ እስማበስኮ ለከ ሃሌሉያ ወስረይላቴ ለነፍስየ እስማበስኮ ለከ ሃሌሉያ ወስረይላቴ ስብሐት ወውዳሴ አምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ አምላከ ነቢዩ ነፍሳት አግብጽ ገዋይ ማረብ ለኩሎም ነፍሳት አግብርቲከ ወአይማቲከ ክብሮም ነፍሳት አግብርቲከ ወአይማቲከ ክብሮም ክርስቶሳውያን ነፍሳት አግብርቲከ ወአይማቲከ ኃይለሥላሴ ናትናኤል ዘካርያስ ገነት ወለተ ሚካኤል ክርስቶስ ገነት
كسمع عرفلنا حزنا المتنع منفسك سددنا زحمهم فوسلنا فحيلهم زلوا كبلنا تأشيرهم زلوا فتحلنا ستجعنهم زلوا هو اللهم كميم سميم زلوا يشكايد بالغزر قحلهم بدنا ورياض مار كيم صلاة وسميات نبر ربنا نبلنا نسوعك لنا بسميات نبر ربنا سمكاي قدس መንግሥታት ትምጻ ዋካምታ ሰማይ ምድሪ ይኩን نعلم ጌራና ለማህበና አንስ በደልና بدلهم አብርሃንና ለهم በደልና ናመሳና እንደገልና ካፋ ድነና በፈተና ይተትወና መንግሥትን ኃይልን ክብርን ዘላለም ነትካይማን ኦዝየ ማርያም ብነቅዱስ ገብርኤል መልአክ ሰላምታ ሰላም ለክለው ሕልና ድንግል ናይያውን ድንግል አደ እግዚአብሔር ጸባኦት ጐይታ ሰራዊት ሰላም ለክለው ንስኺ ካባንስ ብርክቲኺ ፍሬ ከርሶም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪትና ናፍቲ ወልድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ነፍስ ያሰሰጥከ ሃሌሉያ አርየኒ ገጸከ አርየኒ ገጸከ ዋጽአኒ ቃልከ ነፍስ ያሰሳስኪያከ
ተባረከ ኃይለ ሥላሴ ናትናኤል ዘካርያስ ገነት ወለተ ሚካኤል ገብረ ክርስቶስ ነፍስ ኩሎም ሰማዕታት ገነት መንግሥተ ሰማይ ያርፈልና ሓዘን መጠን መንፈስካ ሰደደልና ኣብ ሰማያት ነበር አቦና ንበል ሰማያት ነበር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንሕና ዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓድግናሎም በደልና ኣብስና ሕደገልና ካብ ሟልሕንና እምበረ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ወዴና ቅዱስ ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ብዕልና ክድንግል ኢኺ ስጋኹን ድንግል ኢኺ ያለ እግዚአብሔር ጎይታ ሰራዊት ሰላም ለኪ ኣለኹ ዘራዋነ ስብረኽቲ ኢኺ ፍረማያቶም ኩምብርኺ ኦም ተጠጋ እግዚአብሔር ምሳኺ ኦም ደስ ይበልኪ ኃጢአትና ንኻድገልና ነፍት ወደ ኢየሱስ ክርስቶስ ምንታና ምሕረት ዘምንልና አሜን ደስ ይበልኪ ኃጢአትና ሰረየልና ነፍት ወደ ኢየሱስ ክርስቶስ ኢየሱስ ክርስቶስ በተለኖ አክብርቲከ ወአይማትከ ከመ ነፍሶ መያዝዘ ወስመከ አንዘወር ሀበ ማየረፍተ ወያሂድ አንሶ ስጋሆሙ በዘባሴ ሰራ እለተ በዘይቀቱ ተስፋሁ በሰማያት መንግሥተ ክፍላ ነፍሳት አክብርቲከ እግዚአብሔር ነፍሳት አክብርቲከ ወአይማትከ ነፍሳት አክብርቲከ ወአይማትከ ዘለረፍትም ስልጣን ቦቱ እግዚአብሔር አምላክ አክብርቲከ ወአይማትከ ዘለረፍትም ስልጣን ቦቱ ነፍሳት አክብርቲከ ወአይማትከ እግዚኦ ለነፍሳት አክብርቲከ ወአይማትከ ወተስሃላ ለነፍሳት አክብርቲከ ወአይማትከ ለምለም ቦታ تنسى مدبك علتك سقوم بحبرتك تتنسى بتزي حسو تسفى خادما منك سمعت كتورسون لمنا كلنا نفسات أكبرتك وعيماتك نفسات أكبرتك وعيماتك نفسات أكبرتك وعيماتك ነፍሳት አክብርቲከ ወአይማትከ እግዚኦ ለነፍሳት አክብርቲከ ወአይማትከ ነፍሳት አክብርቲከ ወአይማትከ ሰማያት መንግሥትኻ ድማ በእንተ ነፍሳት
ቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ክርስቶስ ወትረ ያህሉ ለማይሌው ማይከለ ኩልኩም ህዝበ ክርስቲያን ዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ Korea
ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺው እስኺ ካብ አንስቲ ብርኽቲ ኢኺ ናብ ክርስቶስ ወዲ ክለምንልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓት ንዘለዓለም ዓለም አሜን። ለኩል ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ቅሩብ ብዙሓት ነቢያትን ጻድቃን እንደለይ ግና ካይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለዩ ግና ኣይሰምዑን ናታትኩም ግና ዝርእያ ዘሎ ሓንቲኹምን ሰምዓ ዘሎ ኣሕዛብኩም ንጹሓት ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና Yes,
አብያቲከ ኑብ ሐነከ ወጽድቀከ እማንቱ ይምርሃኒ ወይሰዳኒ ደብረ መቅደስከ ወውስተ አብያቲከ እግዚኦ ወጽድቀከ እማንቱ ይምርሃኒ ወይሰዳኒ ደብረ መቅደስከ ወውስተ አብያቲከ እግዚኦ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ مرحنا رس እግዚአብሔር አምላኽና ነፍሳታ ግብት ገዋይ ማትካይለ ስላሴ ናትናኤል ዘካርያስ ገነት ወለተ ሚካኤል ገብረ ክርስቶስ ነፍስ ኩሎም ሰማዕታት ገነት መንፈስ ማዕርፍና ዝሓዘኑ መጻና መንፈስካ ስለደልና በላብነ ዘበሰማያት ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግና ሎም በደልናና ርእሰና ይሕደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወእዝኒ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለከለኹ ብሕልና ድንግል ኢኺ ምስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለከለኹ ንስኺ ኻብ ንስቲ ብርኽቲ ኢኺ ፍረ ማኅፀንኩ ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ወፍስቲ ደስ ይበልኪ ኃጢአትና ንኸሓድገልና ናብ ፍቱው ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌል መንግስቱን ጽድቁን ተበስር ዘወፈየኒ ኦፌካ ኣለኹ የዓወይ ዲያቆን ማያት ቀሪባ ያሞ መኑን ተነሳና ዝቓል እዚ ናይ ጎይታናን መድሓናን ኢየሱስ ክርስቶስ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 5 ካብ ቁፅሪ 30 ክሳብ 35 ካብ ርእሰይ ጎለካ ክገብር ኣይክእልን ፍቓድ ዝደኣኸኒ እምበር ፍቓደይ ኣይደልን እየ እሞ ኣነ ከምቲ ዝሰማዕኽዎ እየ ዝፈርድ ፍርደይ ከዓ ቅኑዕ እዩ። ኣነ ብዛዕባ ርእሰይ ባዕለይ እንተመስከርኩ ምስክረይ ሓቂ ኣይከውንን እዩ። ንዓይ ዝምስክረለይሲ ካልእ ኣሎ እቲ ንሱ ብዛዕባይ ዝምስክሮ ምስክር ከዓ ሓቂ ምዃኑ እፈልጥ ኣለኹ። ንስኻትኩም ናብ ዮሐንስ ለኣኩም ንሱ ከዓ ንሓቂ መስከረ እዚ ግና ንስኻትኩም እንትኽድሕኑ እብል ኣለኹ እምበር ኣነስ ምስክር ሰብ ዝቕበል ኣይኮንኩን። ንሱ ዝነድድን ዘብርህን መብራህቲ ነበረ። ንስኻትኩም ከዓ በቲ ብርሃኑ ቁሩብ ግዜ ባህ ክብለኩም ደለኹም። ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ካለ ቅዱስ ወንጌል ንስኻትኩም ከዓ በቲ ብርሃኑ ቁሩብ ግዜ ባህ ክብለኩም ደለኹም። ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ካለ ቅዱስ ወንጌል ሰበክዎ ወመጻ ብርሃን ወረደ ኃይሉ ለአብ እምሃበ ልዑላን ሃዳፍየ ነፍስ ለጻድቃን ክርስቶስ እምሃበ ወልድ ዋህድ ተሳለነ ሃሌሉያ ሰበክዎ ወመጻ ብርሃን ወረደ ኃይሉ ለአብ ልዑላን ሃዳፍየ ነፍስ ለጻድቃን ክርስቶስ ወልድ
አዳፊ ነፍሳት ጻድቃን በከመ ይቤ ጳውሎስ ላዕሌነ ኩሎ በከመ ይቤ ምግባረ ጽልመት ወንልበስ ወልታ ጽድቅ እስመ ኢየሱስ ክርስቶስ መጻ ውስተ ዓለም ንዑ ናንሶሱ ሃሌሉያ በከመ ይቤ ጳውሎስ ምግባረ ጽልመት ወንልበስ ወልታ ጽድቅ እስመ ኢየሱስ ክርስቶስ ምግባረ በብርሃነ ስብሐቲሁ ወበጽና ኃይሉ ተሰብከ ወልድ እምኀበ አቡሁ በብርሃነ ስብሐት ዘይነግስ ለመዛገብተ ብርሃን ዘእምቅድመ ዓለም ህላዌሁ መልአ ምድረ ስብሐቲሁ መድኃኒነ ውእቱ ሰራ ሰንበተ በቃሉ ጸገ ወሰላመ ለኩሉ ተሳልከ ሃሌሉያ በብርሃነ ስብሐቲሁ ወበጽና ኃይሉ ተሰብከ ወልድ እምኀበ አቡሁ ዘይነግስ ለመዛገብተ ብርሃን ዘእምቅድመ ዓለም ህላዌሁ መልአ ምድረ ስብሐቲሁ መድኃኒነ ውእቱ ሰንበተ በቃሉ ወሰላመ ለኩሉ ሃሌሉያ ተሳሃለነ
ናይ አብ ሰላም
ናይ ወልዲ ሰላም ናይ መንፈስ ቅዱስ ሰላም ምስኩልና ይኹን። መዝሙርና ጸሎትና ጾምና ዕጣንና ኩሉ ኣምላኽና ተቐበለልና። ትሕጂ ንዕርጎ መስዋዕቲ ድማ ገጽካ መርኣይ ግበረልና። ብርሃነ ልደትካ ድማ ብድሓነ ሰላም ኣብጽሓና። ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና። ብኢድ መላእኽትኻ ሓልወና። በረኸት ኣዴና ቅድስት ድንግል ማርያም ክፈለና። ነብሳት ኣግብርቲኳ ይማቲከ ኃይለ ሥላሴ ናትናኤል ዘካርያስ ገነት ወለተ ሚካኤል ገብረ ክርስቶስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ንጽኑናዕ ኸባኻ ይመወስኻ ጸናንዓልና ብሰማያት ትነብር ኣቦና። ዘካርያስ ገነት ወለተ ሚካኤል ገብረ ክርስቶስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ንጽኑናዕ ኸባኻ ይመወስኻ ጸናንዓልና ብሰማያት ትነብር ኣቦና። ዲያቆን ኣብታ መጀመርያ ወበጽናኽ ትብል ከላ ንሳድስ ክኸውን ኣለዎ ናራብ ኣይኮን ወበጽና ዲያቆን ኃጢአትና ካሕድገና ናፍቆና ስንታና ምሕረት ለምናና አሜን። ኣብታ መጀመርያ ወበጽናኽ ትብል ከላ ንሳድስ ክኸውን ኣለዎ ናራብ ኣይኮን ወበጽና ኃጢአትና ካሕድገና ናፍቆና ኢየሱስ ክርስቶስ ስንታና ምሕረት ለምናና አሜን። No. ተሓደአ አሌፍ ተሓደአ አሌፍ እታ አሌፍ እታ አሌፍ
كمل كوني خا هذا حوالي تغنى عنده بيت السبدة كمل كوني خا هذا حوالي تغنى عنده بيت السبدة በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ክህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕሲየሎም ዝልምኖን ስማዕ። أنت سب سريت حقيقة كتقبل أنت لا تدل خنك سلم أنت كبت كريستيان توس سلم أنت كخال من تخادني نوم حرد زلمن نسخاب محتم سماوي مرعوي كريستوس حتم كنا السخاد سلم أنت كنت خنك بتجزيتي كبهاجرنا بهاجر بلبخات تزور بعد بيت كريستيان دق ختوس عكايا بعدي أما خلاص لزي ركب نسخان نزل على نبأ من تغيت أتو أفدق يا تعز والكايا مرعوي أبز مطوق زي حسيت المرعوي معطو أتخفتلو تمكبون بعد قنا أيتوهبون مو خابو أيت عمنيو أبقى زي خب كابو سقو خبلع فتصم مقبي غيرو يسوي مرعوي زرعي من الله ودق زي أبيهر أبز عالم زي حدش قبر قبري عالم قابز فترك أبزيكو كومز قبري يلبون أبقى زي مرعو خابو خبلعون بوز أمن كا سعز العالم هي وكينو خنبرن أبقى المحواريات قدسكم كبر دوم من سرعه أبقى زي مرعو مبلع المستن زخوند ما بعلو يسوع كريستوس قدسكم كبر دوم من سعز العالم نسرية حتيات بو هي وان كون ذهبنا أملاخنا برخيو نعوق سعز العالم عالم مسقانا يخون آمين ناين السحات أولوت وقويتا كل عالم زحاس كاقيا بهرا قسل نفسنا سقانا نفسنا تفوس نسخيخا باف حالو الدخاب قويتانا ناملاخنا مدحانينا يسوع كريستوس نبونا بيتروس نسخا خوحي خابر الزاق وحزيان بيت كريستياني كان ساينا يشيول أفضل جيتا تاقال انتخطوان كنا وطوانا يكلون يوم مفتح من قصة سماياتنا عخا خبك يا مدرز آسر كايو سماي تاسر خووني يا مدرز بتاح كايو سماي تفتح خووني دبل كايو نسخيخا سبوتنا نسنبارت نخلهم ببسمهم بقال منفس قدس تفتحنا تازوتون يخونوا حتى انبرلين يامتون كباي بقال باريا خوهم بفتتن بزي فتتن انتبدلوا وقويتا نزما قلقل تخابطاتين عديتاتين نحواتين حتين عدني حلوة من تم حصلنا منكم وخاتياتين يامبرلين يامتون كناين تحط باري خفتحاني باب سلوس قدوس أبو المنفس قدس تفتحنا تازوتن هنا حتى انبرلين يامتون كباي بقال باريا خوهم تفتح يخونوا او محاري بعل بوزح مهرت مفكر سبزخون كاك زيابير عملاخنا ناي عالم حتيات الترحق ناي سبوتنا نستنبارت كان الصحوم تقبل ناي زل عالم يوت برهان كابنا برهان لهم وقويتا كل حتياته من حدا قلم نسخة لوا مفكر سبي خام مقزابير عملاخنا بعل بوزح مهرت مفكر سبزخون معاد كازر حق محرت كاز بزحت عدغنا عين باريا حتياتي يسري اللي نخلهم سبوتنا نستنبارت كون كابدل كام مرقمنا دحنهم وقويتا بين الزاربون بين صرحهم بين حسبهم كلنا عخان تبدلنا كحد قلنا سريلنا نحسيلنا يقرب لنا እግዚአብሔር አምላኽና ንስኻለዋ መፍቀር ሰቢኻሞ ወጎይታ ዝተፈታሕና ናጣዝ ወጣና እንግበረና ንኩሉ ዝኻን ፍትሐዮም ኃጢአተኛን ዝኾንኩና አይና አገልጋሊ ኻን ፍትሐኒ ወጎይታ ነብስ ባሪኻ ቅዱስ አቡነ እንጦንዮስ አዕርፍ ሙፃን ጳጳሳትና በመቃሎስ አባሽን ዳ ዘክሮም አምላኽና ንብዙሕ ዓመታትን ነዊሕ ዘመናትን ብሰላምን ሓልወልና ወጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካ كان ملايم وقيتان اللي كان باساتن نبيسكوباساتن نغساوستن دياقوناتن انا غوس مزمرانن دناغلن ملكوساتن دان طوارن زيبلن زختاماتن سوتن انسن ارغوتن هزاناتن
أبزا قدس بيت كريستيان كوي ممزلو نزخان كلهم ذكر بإمنة كرسوسات نعيهم نفسات أقلت كوايماتك هاي لسلاسي ناتنايل زكارياس جنة ولت ميكائيل قبل كرسوس نفس كلهم سماعتات نفسهم مس أبراهام إسحاق يعقوب أنبرنا أنا وكم كل بدل مرقم من كاب خالتين كاب حاسي خام محل مجازنا رحنا بخالة مخزة مسكحة لوت هاي مالت مسار ماويان كام تنبار أدحنا أو قويتا سببن حيل لب المستوى علينا يمرون هبنا كل ساعة كاب زفتات لنا كل قبل الشيطان كاب حج خصاب نزل العالم فتحنا خمن الحق ورنا قويتا فقار كان دليل كان كل ساعة فصم هبنا ماويان كام تنبار سمنا مسكلهم قدسان سماعاتنا منكس سماعات عن مصحفه وصحف لنا بقيتنا يسوع كريستوس مسلم منفس قدسون مسكانا سلطان بوزر لك من كل ساعة نزل عالم آمين سمنا مسكلهم قدسان سماعاتنا منكس سماعات عن مصحفه وصحف لنا بقيتنا يسوع كريستوس مسلم منفس قدسون مسكانا سلطان بوزر لك من كل ساعة نزل عالم آمين
بسم آبن ولدن منفس قدسن حد أملاك منفس قدس بآخاب سمايات وريدن نزم مسوات زطل اللان قدس اللان زعل زي خندي تفري هذا ساعد زي خندي تسدم ميا سلام እግዚአብሔር ምሳይን መስከለኹም ምን ተኸሉ በፍርሃት ቁሙን ጸልዮን ከሎ የገብራለት ጻድቅ ውእቱ ወዘያከብር ሰንበተ ይበር ፈላሲ ዘገብ ሀበ እግዚአብሔር ይፈልጠኒኑ ለሕዝቡ ኩሉ ዘገብራለት ጻድቅ ውእቱ ወዘያከብር ሰንበተ ሃሌሉያ እመቦ ብእሲ መመናን ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳት ወይታገሰ ጸሎተ ቅዳሴ ወይተመጠወ ቁርባን ይሰድርም ቤተ ክርስቲያን ስማማሰነ እግዚአብሔር ዋዛቀቁም ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሩነ ሐዋርያት ባጵጥሊሶ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናው ህብዝ ዘወረደ እምሰማያት ወሀብ የሕይወት ለኩሉ ዓለም ጎይታ ነዚ ቁርባን ዘናኻን ዘቕረቡን ምንቶም ዘምፅኡን ዘክርን ከሎም ኣብ ሰማያት ዘለዓ ስምኻ በምዝበለጠ ድማ በዛዕለ እዚያና በኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕት ኣቦና አብርሃም ካብ መበለት 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ በረትካ እሞም ተቐበል ኣባይቶምን ካብ ኩሉ ሰናያትካ ምላእ ቅዱስም ካብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘከሮም በዝኡ ንዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹ መገጽካ ባይቲ ምለስ ተቆጢዕኻ ድማ ካብ ባሪኻ ይትፈለረዳኹነና ኣይትግደፈና ኣምላኸይን መድሓኒን ኢኻ መሸለላ ይትበለኒ አውሎጊዮስ ትሪዮስ ኢየሱስ ክርስቶስ ወድያው እግዚአብሔር አጊዮስ ማንጦስ ባልማ መንጠና ላቲናኒ አሜን ክርስቶስ አምላኽና እዚ ሕበስ እዚ ንስርየት ኃጢአት ዝኻ ምን ትኸውን ብሓቂ ብየማንካ ዕተቢድካ ወንባርኽ ብሓይልኻ ቀድስ መንፈስካ ኣጽንዕ እዚ ሕበስ እዚ ንስርየት ኃጢአት ዝኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብሶፍታን ብሽቱን ከም ዝጎነዝኻሞ ከምዚ ሰመርካሎም ከምኡኸን ዓና ስመረልና አሜን። ካብ እግዚአብሔር አብ ስርየት ኃጢአት ንምርካብ ዝቅዳሴ እዚ ምስጋና ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን። ኦ እግዚአብሔር አምላኽና በረኻ ቁርባን አቤል ዝተቐበልካን ናብ ውሽጢ መርከብ ንኤልያስ ኣብ እምባ ቀርሜ ዛዊት ኣብ ዓውደ ኦሪና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓጢ ባሪኻ መባእን ቁርባንን ተቐበል በጂ ሓጢአት መዝመፅ ዓለም መባእን ቁርባንን ዘቕርበልካ ናይ ሓጢአትካ ባሪኻ መባእን ቁርባንን ተቐበል በጂ ሓጢአት ይኹን በዛ ዓለም ብዝመፅእ ሰናይ ዋጋ ፍደየሎምን ኩሉ ስዕን ዘለዓለመ ዓለም አሜን አሜን። እግዚአብሔር ታምደለይ ቆረዳ ነፍሰይ ይሕልዋዩ ምእንቱ ስሙይዱ ብመንገዲ ጽድቂ መርሓኒ ፍርሃትካን
مركز كان يسعنا عني يوم بربار بعد ما موت انتخدكو وفاي فرحني لسه 5 يا خمو زبال لسه 5 يا خمو وفاي فرحني بقيس እግዚአብሔር የኔ ዋል ወዘሃታን ውስተ ብሔር ሱሪያ አድረን ወሃመረት ሐጸረን ሜታለ ነፍሴ ወመርሃን ፍኖተ ጽድቅ እስመ ፍኖተ ጽድቅ መርሃን እስመ ፍኖተ ጽድቅ እግዚአብሔር የኔ ዋል ወዘሃታን ውስተ ብሔር ሱሪያ አድረን ወሃመረት ሐጸረን ሜታለ ነፍሴ ወመርሃን ፍኖተ ጽድቅ በተስመ ዚያው ይፈርህ ለኦኪ እስመ አንተ ምስለ በትርከው ገስታ መከማንቱ ገሰጻን ወስራ ከማዴ በአንጻር የምለለሳቂ ንጽዋ ከንጹና ወያሩ ምህረት ከትሎን በኩል ማለ ህይወቴ كمتان بلن بيتو لእግዚአብሔር ለነዋህ መዋዕል ስብሐት ለአብ ወለመንፈስ ቅዱስ ለዓለሙ ለዓለም ዓለም አሜን። ክርስቶስ አምላኽና ናይ ብሓቂ ጎይታና ኣብቃናና ገሊላ ምፀውዕኻና መርዓ ዝኸድካ ዝባረካሎም ነቲ ማይ ውና ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምግበሮ ሕጂ እውን ባርኮ አንጽሐዮም ኩሉ ሰዓኒ ህይወት ነብስና ስጋናን መንፈስናን ይኹን ወልድ መንፈስ ቅዱስ ምሳና ኹን ወይኒ ደስታን ሓጎስን መላእን ሰናይ ነገርን ንህይወትን ንሕድገት ኃጢአትን ይኹን بحق سب زخنا أملاك أبو كبر دم كانوا ستين صون تعمل بركة يخون كله زحزق زيابير أملاكنا بروخيو ولو هيد قويتنا المدحنيان يذكر سوسهم بروخيو آمين نقولنا مثلا من زخنا براكرة منفس كل سوهم بروخيو كله زحزق زيابير أملاكنا بروخيو ولو هيد قويتنا مدحنيان يذكر سوسهم بروخيو آمين نقولنا مثلا عن المنزل زخنا براكرة منفس كل سوهم بروخيو آمين العالم معرض زخنا نزل قدوس أبن ولد منفس قدوس كبر المسكانة نقبل من كل ساعة نزل العالم عالم أبوتاتين حواتين منتين من مسوات زنسليو እግዚአብሔር ዘለመንከ ኩሉ ይስማዓኻ ናይቲ በኹሪ ክርስቶስ ካህና ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕቲ ከም ዝቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቅደስ ኣብ ሰማይ ከም ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና በደልና በደልና ናብሰና ንሕደገልና ካብ ክፉ ኣድሕነና እምበር ናይቲ መንግስትን ሓይልን ክብርን ዘላለም ናትካ አሜን። ኦግቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኩልኩም ህሊና ድንግል ስኺ ካባንስ ብርኽቲ ፍረ ከርሶም ብሩኽ እዩ ኦሙል ተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍት ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። አበይ ቀስስ ፍቅድ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ከተድሕነኒ ስመር ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ሓንሳብ ሃብ ዘለለና በፍርሃት እግዚአብሔር ደው ንበል
አሐዱ ውእቱ መንፈስ ቅዱስ ቅዱስ ቅዱስም ታማን ውእቱ ኩልክሙ አሕዛብ ኩሎ ምህረተ ላዕሌነ ለአብ ወወልድ ወመንፈስ ቅዱስ ወመንፈስ ቅዱስ ዜኔ ለኩልክሙ ተላዕሌነ እግዚአብሔር ማሪ ሰናይ ነገር ዝገበረልና ይቅረብሃል እግዚአብሔር አቡን ጎይታና አምላኽናን መድኃኒናን ኢየሱስ ክርስቶስ ነመስግነለና ሰዊርናን ረዲእናን እዩ ሓሊውናን አቅሪብናን ተቐቢልናን ተማዕቂብናን አጽኒዕናን ክሳብ ዛ ሰዓት እዚያውን ኣብፅሕና ሕጂ እውን በዛ ቅዱስ ዕለት እዚያን
بكل زمان وزنا بفصم سلام كحلونا كله ጎይታና እግዚአብሔር ኩሉ ትሕዛቡን ጎይታና አምላኽና መድኃኒና ኢየሱስ ክርስቶስ ልዕሊ ኩሉ ግብርን ምንቱ ኩሉ ግብርና ውሽጡ ኩሉ ግብርን ነመስግነካ ኣለና ስለ ዝሰወርካናን ዘረዳእኻናን ዝሓለኻናን ናባኻውን ስለ ዘቕረብካናን ዘተቐበልካናን ስለ ዘዕቆብካናን ዘጽናዕካናን ክሳብ ሳዕ እዚያውን ስለ ዘብጻሕካናን ነመስግነካ ኣለና ዋስተብክ ከመ ይማረነ እግዚአብሔር ወይሳላይ ለነ ቸሪያ በእንተ ዝንቱ ነሰለከ ወናስስ እምነ ሂሩትከ ኦ መፍቀር የሰብ ወመፍቀር ሰብ ንዝምንት ዝንልምነካ ኣለና ካብ ምሕረትካ እውን ይደልለና ዘቐደስ ዕለት እዚኣን ኩሉ ዘመን ሂወትና ንኣኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ግህዱን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ሳቦት እውን ኣርሕቕ ዘጥዕምን ዝሓየሽን ኩሉ ነገር ኣዘልና ተመንን ዕንቅረቢትን ኩሉ ሓይል ፀራ ክንረግፅ ስልጣን ዝሃብካና ንስኻ ኢኻ ካብ ኩሉ ክፋ ድሕነና ባልሃና እምበራ ፈተና ይተእትወና ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ሳዕ ንዘለኣለም ኣለም ኣሜን ሰላም ለኩልክሙ ስለመ ከም በሓድሽ ኩሉ ዝሓዘ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምኖ ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንትቶም መባእን መስዋእትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ግህድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም ኣብ መንግስቲ ሰማያት ይቀበለሎም ዘለ ኩሉ ግብረ በረከት ስልጣን ቦቱ እግዚአብሔር አምላክነ ለያብውኡ መባ Mara
ቁርባን ተንሥኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ መስቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ኢኻ ምንተ ድሕነት ዓለም ነውሩ ዘይብሉ መስዋዕት ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ምሕፀንና ኣለና ኣብ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋ ዝንገጽካሪ ነዚ ሕብስቲ እዚ ባርኮ ነዚ ጽዋ እዚ እውን ቅዱስቶ ንኽልቲኦም እውን ኣንጽሃዮም ነዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብዚ ጽዋ እዚ ተቐድሖ ወይኑ ክብር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስ ሎምን ኩሉ ሰዓን ንዘለዓለም ዓለም ኣሜን። በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ እዚኣ ንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም እዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ንዘለዓለም ዓለም ኣሜን። እመቦ ዘአስተሃቀረ ዘንተ ቃለ ቀሲስ ትእዛዛቦይን ሐዋርያት ያንብርብስ ውስተ ልቡ ቂመ በቀለ ቅናተ ወጽላላ ኢለቢጾ ኢላይለሙኒ ስግዱሆም ለእግዚአብሔር በፍርሃት ዕድሜ እግዚኦ ንሰግድ ወንሴብሐከ ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይት መድኃኒትን ብዝኾነት መከራ መስቀልካ ኻባናና ብሓጢአት ትግርኛ ክንገብር ማእሰርቲ ዝበታካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ወርያት ወፊልካ መንፈስ ቅዱስ ዝሕድርካሎም መንፈስ ቅዱስ ዝቕበሉ ንዝሓደክሙሎም ሓጢአቶም ክሕደጎሎም እዩ ንዚ ሓደክሙሎም ግና ሓጢአቶም ኣይክሕደጎሎም እዩ ዝበልካዮም ሕጂ እውን በዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢአት ከስተስርዩን ኩሉ ማእሰርቲ ዓመፃ ክፈትሑን ካስሩን ኦ ጎይታ ንስኻ ስልጣን ሂብካ ኢኻ ሕጂ ኸ መፍቀሪ ሰብ ካብ ምሕረትካ ንልምን እንደልና ኣሎና ምእንቲ እዞም ባሮትካ ሰቦትና ንሰን ኣቦታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ ሰውኢኻ ርእሶም ኣድኒኖም ንዘለዉ ምእመናንን ምእመናትን ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰርቲ ሓጢአትና ቆሪስካ ኦ ጎይታ ብፍልጠት ብድፍረት ከይፈለጥና ብስሕተት ብተንኮል ኮነ ብኽፋት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምሳን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦለዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ነፃ ግበረና ንኩሎም ህዝብኻ እውን ፍትሓዮም ነብሳት ኣግብርቲ ከውኣይባቲከ ሃይለ ስላሴ ናትናኤል ዘካርያስ ገነት ወለተ ሚካኤል ገብረ ክርስቶስ ፍርሃት ስምካ ምልኣና ቅዱስ ፍቓድካ ብምፍጻም ኣጽንዓና ኦለዋ ጎይታናን ኣምላኽና መድሓኒትናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ሄር ኣቦኻን ምስኻ ማዕረ ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ምእንቲ ቅድሳት እግዚአብሔር ብምሕረቱ ሓደ ክገብረና ምእንቲ ዝሓድነት ዝህብ ስግኡ እንደምንልምና ኣሎና አሜን። ጎይታ ይቀበለና ንጹህ ክንሕሉ ክህበና ምእንቲ ሃይማኖትና ንልምና ኣሎና አሜን። ክሳብ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምና ኣሎና አሜን። እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳት ንልምና ኣለና እግዚአብሔር ምስኖም ምእንቲ ክቆጥረና ምእንቲ ቅዱሳን ሰማዕታት ንልምና ኣሎና
እሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድለ እውን ከፍተልና ምእንቲ ላይከና ሐዋርያት ንልምና ኣሎና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምና ኣሎና ንጹህ ልቦና ናይ ሃይማኖት ቃል ብዘይ ጉድለት ከየቋረፁ ንቤተ ክርስቲያን አገልገልቲ ንሳቶም እሞ እግዚአብሔር ነዊሕ ዘመን ንዓቶም ክህበና ምእንተ ርእሰ ሊቃነ ጳጳሳት አባ መቃሪዎስ ወብፁዕ ሊቀ ጳጳስና አባ ሽኖዳን ልምና ኣሎና እግዚአብሔር ናይ ክህነት ስልጣን ከባቶም ከየርሓቐ ትግሃትን ፍርሃትን ክሳዕን ፈጻምታ ክህቦም ጻምኦም ድማ ክቕበል ምእንቲ ቀሳውስቲ ንልምና ኣሎና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻምኦምን ፍቕሮምን ክዝከር ምእንቲ ዲያቆናት ንልምና ኣሎና እግዚአብሔር ድልየት እምነቶም ክፍጽም ትግሃትን ክህቦም ምእንቲ ተራዳእትን ዲያቆናት አንበብት መጻሕፍትን ንዝምር ኣለና እግዚአብሔር ልሞነን ክሰምዕ ዝዓጸጋ መንፈስ ቅዱስ ኣብ ልበን ክሕድር ጻምእን ድማ ክቕበል ምእንቲ መበለታት ርዳእ ዘይብለን ንልምና ኣሎና እግዚአብሔር ኣኽል ድንግልና ክህቦም ንእግዚአብሔር ውልድና ዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንልምና ኣሎና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምና ኣሎና እግዚአብሔር ኣኽል ድንግልና ክህቦም ንእግዚአብሔር ውልድና ዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንልምና ኣሎና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምና ኣሎና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናን ንልምና ኣሎና እግዚአብሔር ሰናይ ዕድልን ሓጢአትን ንምስትስራይ ካብ ጋልኣይ ልደት ንዝረኽቡ ጥምቀት ክህቦም ብማሕተመ ቅድስት ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምና ኣሎና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ሃገርና ንልምና ኣሎና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንቲ ሰበስልጣናት ንልምና ኣሎና እግዚአብሔር ነፍሲ ወከብ ዝጥዕዮን ዝሕሸን ድሌትን ኣቐዲሙ ክሓስበሉን ክሓልሉን ምእንቲ ኩሉ ዓለም ንልምና ኣሎና እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ዝነግዱ ሰባት ንልምና ኣሎና እግዚአብሔር ናይ ዕለቱ ሲሳዮም ክህቦም ክሰርዓሎም ምእንቲ ጥሙያንን ጽሙኣንን ንልምና ኣሎና እግዚአብሔር ፈጺሙ ክረጋግኦም ምእንቲ ሕዙናንን ጉህያንን ንልምና ኣሎና እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራን ንልምና ኣሎና እግዚአብሔር ንናብ ሃገሮም ክመልሶም ምእንቲ ምሩኻን ንልምና ኣሎና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦምን ክኸፍተሎም ምእንቲ ዝተሰዱ ሰባት ንልምና ኣሎና እግዚአብሔር ብቕልጡፍ ክፍውሶም ምሕረትን ጸጉን ክልእ ከሎም ምእንቲ ሕሙማንን ድውያንን ንልምና ኣሎና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምና ኣሎና እግዚአብሔር ብቕልጡፍ ክፍውሶም ምሕረትን ረድኤትን ክልእ ከሎም ምእንቲ ሕሙማንን ድውያን ንልምና ኣሎና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምና ኣሎና እግዚአብሔር በደሎም ከይሓሰበ ካብ ቁጣዓ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምና ኣሎና እግዚአብሔር ዝናም ኣብ ዘልየ ስፍራ ኸዝንም ምእንቲ ዝናማት ንልምና ኣሎና እግዚአብሔር ንኣፍላግ ክሳብ ወሰኖምን ንዓቕሞምን ክመልእ ምእንቲ ማያተ ኣፍላግ ንልምና ኣሎና እግዚአብሔር ንምድሪ ዝራእ ዝዕጸድ ክህባ ምእንተ ፍሬ ምድሪ ነዞም በረከቱ እንልምን ዘለና ዓይነት ልቦናን አብሪሁ በመንፈስ ሰላምን ፍቅርን ከጸምደና አምላክና እንልምን አለና አሜን። እምባር በመንፈስ ቅዱስ እንተስለብና በጸጉኽና አብ በስሙን ክንመካ መሰረተ ነቢያት ሐዋርያት ክንነ ጸሎትና ሰሚዑ ከቀበልን እግዚአብሔር አምላክና ቀሪብና እንለምኖ ተንስ
ጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ ሰባምነት ይረገ ላቡርሶ እጣን ወመሥዋዕተ ዝሙረ ንሰግድ ክርስቶስ ሰማያዊ
ቅዱስ ማርያዊ እስመ መጻእከ ወአድኃንከን። እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወልደ ነዌ ቅጽሪ ኢያሪኮ ከም ዘፍረስካ ከምኡ ብቓል ባርያኻ ቀጽሪ ሓጢኣተይን ሓጢኣት ዝኻነ ኣፍርስ። መልአኽና ባእትዩ ኣብ ቅድሚያ ደው ኢሉ ኦም ንተጸጋ ተሓጐሲ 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 ባህ ይበል ክበላ ንስኺ ኸ በነሲ ብርኽቲ ኢኺ ናብ ክርስቶስ ወዲ ክለምንልና ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አበይ ቀስ በቅዱስ ጸሎት ካዘክረኒ ክህነትካ ካብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መልክዓት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ መስዋዕትኻን ቁርባን ተቀበለልካ አበይ ቀስ በቅዱስ ጸሎት ካዘክረኒ እግዚአብሔር መስዋዕትኻ ይምዕዝ መዓዛ ዕጣን ክህነትካ ካብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ኩሉ ዘያፈቅሮ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወዘያምን ልደተ ማርያም ቅድስት ድንግል በክሌታ ቦተ መንፈስ ቅዱስ እስከ ምጽአተ ሀዳስ በከመ ይቤ ጳውሎስ ውግዘ ለይኩን
መልእክቲ ጳውሎስ ምዕራፍ 13 ካብ 8 ስጋዕ መፈጸምታ ንሓደ ሕድኩም ምፍቓር እንተዘይኮይኑ ምስ ሓደ እኳ ዕዳ ኣይሃለኹም ምክንያቱ እቲ ንብጻዩ ዘየፍቅር ንሕጊ ፈጺምዎ እዩ እቲ ኣይትዘሙ ኣይትስረቕ ኣይትሓሱ ብሓሶት ኣይትመስክር ዘይገንዘብካ ኣይትመነ ዝብል ቃል ትእዛዝውን ኩሉ በቲ ንብጻይካ ከም ነፍስኻ ኣፍቅሮ ዝብል እንተዘይኮይኑ ከንቱ እዩ ፍቕሪ ንብጻይ ክፉእ ኣይትግበርን እያ ኣይትተግብርን እያ እምበኣርሲ ፍቕሪ መፈጸምታ ሕጊ እያ ነቲ ግዜ ፍለጥዎ ካብ ድቃስ እትበራበሩሉን እዋን በጽሒ እዩ ከመይ ምድሓን ካብቲ ዝኣምናሉ ግዜ ሕጂ ኣዝዩ ናባኻ ቀሪቡ ኣሎ ለይቲ ሓሊፉ መዓልቲ ቀሪቡ እያ ስለዚ ግብሪ ጸልማት ካባና ደርቢና ኣጽርዎ ብርሃን ልበስ ብጓይላን ስኽራንን ብምንዝርናን ዕብዳንን ብባእስን ቅንኣትን ዘይኮነስ ከምቲ ብመዓልቲ ብቕንዕና ንንበር ንጐይታና ኢየሱስ ክርስቶስ ደኣ ልበስዎ እምበር ንዊንታ ስጋኹም ከተውሩ ኢልኩም ኣይትሕሰቡ Romans chapter 13 verse 8 to the end. Let no debt remain outstanding except the continuing debt to love one another, for he who loves his fellow man has fulfilled the law. The commandments: do not commit adultery, do not murder, do not steal, do not covet, and whatever other commandment there may be are summed up in this one rule: love your neighbor as yourself. Love does no harm to its neighbor, therefore love is the fulfillment of the law. And do this understanding the present time, the hour has come for you to wake up from your slumber, because our salvation is nearer now than when we first believed. The night is nearly over, the day is almost here, so let us put aside the deeds of darkness and put on the armor of light. Let us behave decently as in daytime, not in orgies and drunkenness, not in sexual immorality and debauchery, not in decision and jealousy. Rather clothe yourselves with the Lord Jesus Christ, and do not think about how to gratify the desires of the sinful nature. በረከተ አብ ወፍተ ወልድ ወሀብተ መንፈስ ቅዱስ ዘወረደ ላዕለ ሐዋርያት በጽርሐ ጽዮን ቅድስት ከማሁ ይረድ በላዕሌ ወላዕለ ኩልክሙ ሕዝብ ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዱያን ዘነሳይከ አክሊለ ወጸሊ በእንቲአነ ነፍሳቲነ በብዝሃ ሳህሉ ወምህረቱ በእንተ ስሙ ቅዱስ ጎይታናን መድኃኒትናን ኢየሱስ ክርስቶስ ሐዋርዩን አገልጋሊውን ዝኾነ ሐዋርያት ቅዱስ ዮሐንስ ንገር ቃል እዚ እዩ። ቀዳማ ዮሐንስ ምዕራፍ 1 ከፍቕሪ 1 እስከ ፍጻሜ።
ብዛዕባ እቲ ካብ መጀመርታ ዝነበረ ንሕና ሰማዕናዮ ብዓይንትና ዝረአናዮ ጠመትናዮ ባዕዳውና ዝረምሰስናዮ ቃል ህይወት ነግረኩም ኣሎና ህይወት ተገሊጻ እያ ንሕና ከዓ ርኢናያ ኢና ንምስክር እውን ኣሎና እታ ንኣና ዝተገለጸት ምስ ኣቦ ዝነበረት ዘላለማዊ ህይወት ድማ ነግረኩም ኣሎና ምሳና ሕብረት ምእንቲ ክህልወኩም ኢልና ድማ እቲ ዝረአናዮ ሰማዕናዮ ንዓኻትኩም ነግረኩም ኣሎና ሕረትና እውን ምስ ኣቦን ምስ ወዱ ኢየሱስ ክርስቶስ እዩ እዚ ንጽሕፈልኩም ዘሎና ሓጎስና ሙሉእ ምእንቲ ክኸውን ኢልና ኢና እታ ካብ ክርስቶስ ሰማዕናያ ንኣኻትኩም ነግረኩም ነግራ ዘሎና መልእኽቲ እዚኣ እያ እግዚኣብሔር ብርሃን እዩ ብኡ ከዓ ጸልማት ዝብልዎ ኾንቶ የልቦን ምስኡ ሕብረት ኣሎና እናበልና ኣብ ጸልማት እንተነበርና ንሕሱ ሓቂ እውን ኣይንገብርን ኢና ዘለና ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተነበርና ግና ንናሕድና ሕብረት ኣሎና ድማ ኢየሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽሐና እዩ ሓጢኣት የብልናን እንተበልና ንገዛእ ርእስና ንጥንብር ኣለና እታ ሓቂ እውን ኣባና የላን ሓጢኣትና እንተተናዘዝና ኣምላኽ እሙንን ጻድቅን ስለ ዝኾነ ሓጢኣትና ይቕራ ክብለልና ካብ ኩሉ በደልና እውን ከንጽሐና እዩ ሓጢኣት ኣይገበርናን እንተበልና ሓሳዊ ንገብሮ ቃል እውን ኣባና የሎን 1 John chapter 1, the whole chapter, the word of life, that which was from the beginning, which we have heard, which we have seen with our eyes, which we have looked at and our hands have touched, this we proclaim concerning the word of life. The life appeared, we have seen it and testified to it, and we proclaim to you the eternal life, which was with the Father and has appeared to us. We proclaim to you that we have seen and heard, so that you also may have fellowship with us. And our fellowship is with the Father and with his Son, Jesus Christ. We write this to make our joy complete. Walking in the light, that is the message we have heard from him and declare to you. God is the light, in him there is no darkness at all. If we claim to have fellowship with him, yet we walk with the darkness, we lie and do not live by the truth. But if we walk in the light and he is the light, we have fellowship with one another, and the blood of Jesus his Son purifies us from all sin. If we claim to be without sin, we deceive ourselves and the truth is not with us. If we confess our sins, he is faithful and just and will forgive us our sins and purify us from all righteousness. If we claim we have not sinned, we make him out to be a liar, and his word has no place in our lives. أنتم أحواتي عالم فتوتم كل حلافي من زعل من زناب زعل مزولنا يتفتو መሰረት ሕጊ ካብ ዝኾኑ ንጹሃን ሃዋርያት ዝተረኸበ ዜና ግብረ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ስለ ነብሳት ኣግብርት እዩ ሃይለ ሥላሴ ናትናኤል ዘካርያስ ገነት ወለተ ሚካኤል ገብረ ክርስቶስ ለዓለም ዓለም ግብረ ሃዋርያት ምዕራፍ 26 ካብ ፍቕዲ 12 ክሳብ 23 በዚ ጉዳይ እዚ
بتأزاز لك أنا خهناتن بفقادو من ناب دمسكو خخيد كلهو أو نجوس أغريبا كأتري أمن قدي خلهو كابس حيز دمق برهان كابس ماي أبزورين أبزورياتهم مسايز نبرو زخدو زنبرون كنس أبارق كله رأخو كلاتنا نمدر مسودقنا خاب قامك إبراهيستي ساول سلمن تاي تساددني بلح نجر انت رجز كان رأسخ أيوز قدك إلو الزاربن دمسي سمعخو أنا دما من إخا قويتاي بالكو قويتاخا أنا اتنسخا اتساددو زلخا إيسوس إيه قناخا تنس أمو بأقرخا دوبل بتي زرعخنن دهر حجي قطريئن نزلكان أقلقالن مسكرنتن كتكون سلازم رزقخا إيه زتقلز كل كام كاب هزبخان كابتم نبخا نباتاتم زلعكوخا أحزابن كا كنا قفكا إيه نعيب بمئمان كا حدقت حتيات كرخبو مستم بأمنت زتقدسو خا رستيخ قبلو كاب سلمات نبرهان كاب سلطان شيطان ون ناب أملاك ملسو أعينتهم كتكفتلهم إلأخكا اللهو بلني سلازي انبار او نقوس أغريبا نتي سماوي رأي مئزاز أي أبيخون اقوادعا كنسحو ناب أملاك ملسون كم زتنسحو زرئي قبريخ قبرون قدم أب دماسكو دحر أب يورساليم أب بزل هاجر يهودا كموخا نهزاب وانجيل سبخكو بزعبا زقا أيهود أب بيت مقدس حازوني كقتلوني وندليو انتخونا كسع زامع التزيئة رديئة أملاخ أي تفلينن سلازي دما ننئشتون عبين إنا مسكركو دو إلى النيخو بزي كأتي موسين نبياتن كخون كم زلو استزاربو خالق حانتوكوا أي وسهكون نساتهم كريستوس مكرا خمز قبل مجمرتا خمود بمتنسؤو نهزب إسرائيل نهزابن برهان كم زبسر تزاريبهم نبرو نايكزي أبهرك الملاء عبي قدس زغانات بتكسيان وبزحو توسخة بقويتا إيسوس أمنو بزحو نخبر سمو مسكانا يخون آمين ቅዱስ አንተ አምላክ አባዜ ኩሉ ቅዱስ ቅዱስ አንተ ዋሕድ ዛንተ ቃል አብያ ቅዱስ መንፈስ ቅዱስ ተዘመር ኩሎ እግዚአብሔር አምላክና መስዋዕት አቦና አብርሃም ዘተቀበልካ ኣብ ክንዱ ይስሐቅ ወዲ በጃኸውን በጋዕዳ ሊኻ ዘውረድካሉ ኦ ጎይታ ከሙ መስዋዕትና ዝማዛዕታን ዘተቀበል ኣብ ክንዱ ድማ ብዘሳሓልኻን ምሕረትካን ካብ ላዕሊ ላኸልና ካብ ኩሉ ጽዮ ጨና ሓጢኣትና ነፃን ክንከውን ግበረና ኦ መፍቀር ሰብ ኣብ ቅድመ ናይ ንጽህናኻ ምስጋና ኸነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና تنسئ لصلوت እግዚኦ ተሳለን ሰላም ለኩልክሙ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክትዝክራ ንልምነካ ኣለና ምንቲ ጸልዩ ጸልይ በእንተ ሰላም ቤተ ክርስቲያን ቅድስት ጉባኤ እንተ ሐዋርያት ርዕሰት ቅድስት ጉባኤ አሜን አሜን። ተሳለን ኦ
ጎይታ ነብስ ባርያ ቅዱስ አቡነ እንጦንዮስ ዓረፋ መንግስተ ሰማያት ድማ ምስ ቅዱሳን ካሕዝሮ ሓላው ከም ዘይብለና ባጊዕ ከይንኸውን መንጠሌ ተኽላውን ከይበታትነና ካባና ዝተፈልዩ መናፍቃን ከይሳለቁልና ኣብ ክንዱ ርህሩህ ሓላዊ መንበሩ አንብረልና። ጸልይ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚአብሔር ነፍሰ በሰላም ወይስማ ለነህየንቴሁ ኖላዊ ሄር አቃቤ ዲበ መንበሩ አሜን። ኪራይ ላይሶን እግዚኦ ዘሳለነ ኦ ጎይታ ንማሕበርና ዘክሮምን ባርኮምን ቅድስን ብፅትን ዝኾነት ብዘይ ምስንኻልን ብዘይ መቆራፅን ፍቃድካ ክገብሩ ፀጋ ከዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽናን ቤት በረኸትን ድማ ግበሮም። ኦ ጎይታ ንኣናና ኣገልገልትኻን በድሕሪና ንዝመፅእ ትውልድን ፀጋ ሃበና ክሳዕ መወዳእታ ዓለም እውን መዋእልሃ ጸልይ በእንተ ማሕበርነ ኦ ጎይታ ኣምላኸይ ተንዝሞ ጸላትኻ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ኣብ ቅድሚ ገጽካ ይረሓቑ። ስምኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን እልፈይት ኣእላፋትን ብሩኻት ይኹኑ። بحال ودخا مسكانا سلطان مسلم سنفس قدس مزل كالم كل سعن زلالم عالم آمين ويتو دحناتن اللي من الك خبرت تملاخي قدس كل جزية دنجل زخان قولايت أملاك عدا كرسوس دسي بالكي حتياتنا قاعد قلنا طلتنا نبلع لنا فقر ودخا عرقلنا آمين بحكي نايت الكبرى زخان كرسوس أملاخنا زولد قلنا دسي بالكي ونتو دنجل نفساتنا محرد قبر لنا حتياتنا قاعد قلنا خزكرنا بقيتانا لمن لنا آمين دنجل مريم كرسنتن ولايت أملاك دسي بالكي بحكي من تلك سبت لمني حتياتنا قاعد قلنا ناب كرسوس ودخل من لنا آمين بحق نقص زخونكي ونترنقل داسي بالكي وناي بحرنا تمكحت زخونك داسي بالكي ونامان يلام لخنا زولد قلنا داسي بالكي أبقد مقويتانا إياس كرسوس ناي بحق متعرقي زخونك محرد قيرو حتياتنا من تقاعد قلنا ذكرنا نملك لنا آمين ويتو قزي باركوت ويتو قزي تعنو قزي سبوت لمدعنينا نيتي مريم اتان ويتو اسمه استقصى كل رتان فموز يسوس كريستوس نورته وليك بتعالى وميزنا توينا مرد لميكايل وإسراء لجبريل وسمعت العريان ولبنا لداود وكباب لسلومنا وكرنا كبل صابويل موت ليك بنجر دعوتنا بطرس ودنجلنا ليوعنس وملك تلعون باولوس اسمه وتقران فرات مزيت مريم اسمه زوستك زيت ليالي كل تان نفاوز سقو مني سيت سمرا واسر قوادت ترالما لما يقرب نموزي وكينات العارون تويبو إطاني تذكاري عسكرين عسكرين وعمتنا
ማይከላ ያርግታነ ወሬ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ምስጋና በሰማይ ላረገ አብየማን አቡ ተቀመጠ ሕያዋንን ሙታንን ፈርድ ከመሐድሽ መዚው ጌታ ይቅረበለልና ምስጋናና ምስጋና መንፈስ ቅዱስ ይሁን ለመንኩሉ ሰዓት ዘላለም ዓለም አሜን አሜን ይሁን ይሁንልና ቅዱስ ስሉስ እግዚአብሔር ያሉ መስላ ኩልክሙ ሰብሖ ለአምላክ ህልና ልብክሙ እግዚአብሔር አቡነ በሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍስን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርህ ዘይሓልፍ ሓጎስ ዝህብ ካብ መቀብ ጸለማ ዘውፃኻና ዘይርከብ ብርሃን ከዓ ፀጋኻና ነቶም ባኻ ንኣመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን ትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር
ከይለመና የዘልየና ፈሪጦ ቀዲፈና ብዘይ ምጥርጣር ክንጾኸለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማይ ኦ ጎይታን ልምነካ ኣለና ስምዓና ንዓኻ ነመስግን ንዓኻ ነውድስን ንዓኻ ንባርኽና ኣለና በአኻ ድማ ክንጸንዕ በእምነት ዘይቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓበሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መጺህ ብሕማም ዝተሓዙ ማሕወይ ንጸማማት ፈውስ ኾንካዮም ንሞት ዘለፎ ንጸልማት ሳቐዮ ብርሃን ዝፈጠረ ዝዓርብ ፀሓይ ብርሃን ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ምድፍታው ንኩሉ ስልማት ዓለም ዝፈጠረ እዩ ንሰብ ንምድሓን ተወለድካ ንኩሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ከባብ ናብዚ ዓለም ሰላኸ ዝህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥናት ከእምነት ሃብካና ብኡኻ ማእሰርቲ ሞት ክንዝዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቆልዕና ዝሃብካ ንስኻ ኢኻ ንኩሉ ሓይሊ ጸላይ መንፈስ ክንርግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ንማዕረካልና ጎይታ ነቶም ዝልምኑኻ ስምዓዮም ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና ካብ ምትላል ጸላኢ ክንሕሎ ዘይቋርጽ ጸሎት ሃበና ኦ ዘለዓለማዊ ንጉስ ስማዕ نمبلتا صنانع نزختامات كا تقبل بحقيات نزرخصو بمحرتك انص نعيا شوال بمنطفات ملس ابيت ماستر تنزلو نادحنا غويتانا ناملاخنا بروخ منغستنات كايمو نخلنا تقع خننا ولا كل كون صوانا اسم لك እግዚኦ አምላክነ መንግሥት ብሩህ አሜን በሉ ወመላእክተ ሰማይ በኪዳነ ቃሉ በስሉስ አካሉ በአማኑኤል ስሙ መሐረ አምላክ መሐረና ይቅር በል አምላክ ይቅር ይበለልና ብርሃንካ ናብ ልብና ናብ ሕለና ብርሃንካ ናብ ማእኸልና ፈንወልና ናብ ቅዱስ መቅደስካ ናብ ጽድቂ ናብ ሓቂ መርሓና ጎይታ ንልምነካ ኣለና ንዝሓሞም ፈውሰልና ዝደኸሙ በርታዓልና ፈሒሎም ዘለዎ ክበልና ተኣስሩ ፍትሓልና ተጠምዮም ፀሚኦም ዘለዎ ኢድካ ኢድ በረኸት ዘርግሓሎም ተጨኒቆም ዘለዎ ድማ ርወሎም እውከትን ኩናትን ፅልእን ከተርሕቐልና ድማ ንልምነካ ኣለና ንሃገርና ንህዝብና ሰላም ክሃብ ዝሓለፈ መከራ ኣክሊልካ ብዓይኒ ምሕረትካ ጠምተና ቅዱስ እግዚአብሔር አምላኽና ንዓለም ንታይ ካይድ ምሕረት ዘርግሕ ነፍሳት አግብርትከ ወአይማቲከ ኃይለ ሥላሴ ናትናኤል ዘካርያስ ገነት ወለተ ሚካኤል ገብረ ክርስቶስ ነፍሰ ኩሎም ሰማዕታት ገነት መንግስተ ሰማይ ያዕርፈልና ንዝሓዘኑ መጸናንዑ መንፈስካ ስደደልና ከምቲ ንሐዋርያት ዝማርካዮም ጸሎት أب سمايات نبر أبونا نولنا صواك لنا أب سمايات نبر أبونا سمكاي قدس منصرة تمسا فقاتك أب سماي كم ودما مدريخون نايلة غيرانا لو مهابلنا نحنا نزبدلنا بدلهم هم زحدقنا اللهم بدلنا وسانا حدقلنا كوكوال حنا نمبر فتنا يتدونا من قسن حايلين كبر نزل عالمنا تكاي مؤمن ودينا ورشنك الماريام ناي قدس قبريل الملاك سلامتا سلام لك له بلنا غدنقل يخي بزقاهون دنقلخي عدك جابير بيتا سراوي سلام لك الله نسخوان سبرفتيخي فرماتكم برخي ومن تسقى جابير مساخيو وفسيتي داسي بركي حتياتنا نخار قلنا نفت ودخي يذكر صوص من تانا محرد لمن لنا آمين
ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ካብ ነፍሲ ብርኽቲኺ ራዝኹም ብሩኽ እዩ ክርስቶስ ወድኽ ለምንልና ናብን ወልድን መንፈስ ቅዱስን ክብርን ምስጋና ንግባእ ለመን ኩሉ ሰዓት ንዘላለም ዓለም ተንስ ለኩልክሙ ጎይታ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለይ ግና ራእዩናታትኩም ግና ዝርያ ዘለዋ ዓይንትኹምን ሰማዓ ዘለዋ ኣእዛንኩም ውጻእት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕ ብጸሎት ቅዱሳን ቡቕዓት ግበረና በእንተ ወንጌል ቅዱስ ጎይታ ካባኻ ንደልዮ ክንረክባ ምንጽልየሉ ምለሉን ጊዜ ክንዝክሮም ዘኩርና ንዝበሉና ዘክሮ እግዚአብሔር አምላኽና ብሞት ንዝቐደሙና ዓርፎም ንዝሓሞም ብቕልጥፋ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቕርብ ኣለና ንዘላለም ዓለም ፈኑ ብርሃነከ ወጽድቀከ እማንቱ ይምርሃኒ ወይሰዳኒ ደብረ መቅደስከ ውስተ አብያቲከ እግዚኦ ወጽድቀከ እማንቱ ይምርሃኒ ወይሰዳኒ ደብረ መቅደስከ ውስተ አብያቲከ እግዚኦ وصدقك
እማንቱ ይምራኒ ወይሰዳኒ ደብረ መቅደስከ ውስተ አብያቲከ እግዚኦ እማንቱ ይምራኒ ወይሰዳኒ ደብረ መቅደስከ ወአብያቲከ እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ይቀድሰና ናብ ቅድስት ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምንቅጥቃጥን ምዘገልግልዎ በብግዚእን በብሰዓትን ምዘመስግንዎ መላእኽቲ ሕብረት ዘለዎ ይግበረልና ለምን ኩሉ ሰዓት ንዘላለም ዓለም አሜን። እግዚአብሔር አምላኽና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን አገልገልትኻን ንጹሓን ሐዋርያትካን ክሳዕ ወሰን ዓለም ሰደድካዮም ንስኻኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕውየን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኻዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ላኸልና ናይ ልብናን ናይ ሕሊናን ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባረኸና ናይ ህዝብኻ በዛ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር አብ ብሩኽ እዩ። ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግኑ። ሃሌሉያ ቆሞ ዋጽመው ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ
ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ كل جزية محرنا كل جزية دم قرب لنا منفس كامرحنا بحيل قادق فنا كبرنا حديقات عرقنا كم محرت كم بدلنا يتغيدنا تحجز الباب قال كارما نعنا إمو نعنا مخانو فليتنا تردينا نبرلو كن مرحلو منفس كن عبيلو نفس ما كنت امتلو نسخة حجزنا صومنا بارك لنا قدس لنا نباتتنا نبيات كم تقبل كاللوم تقبل لنا برهان الدتك برهان سلامة بصحنا نفساتك ورزقك ايماتك وهجاي لسلاسية ناتنائيل زكرياس جبر كريستوس جنات ولت ميكائيل نفس كلهم سماعات إرترا ناي نفس عرفتها بلنا بحزن ذلو كلهم دمام تصنع خواخا إموس خاصنا على نفس ما يتنبر ربنا كاي قدس من سخاتنا واتكا خمسة بسمايكم دمام ذريخون على تنجرانا لما ومهابنا نحن بلنا ذلو قدحنا لنا بدلنا نوصنا ندقلنا أوفارنا تتونا من قستين عيلين زلالنا نتكاي مأمين وجنا بسكر مريم بناكس قبل ملا سلام لك الله بحلنا خير قليخي زقهون قليخي عدك جابير بيتا سلاوي سلام لك الله السخابة نسبرك تيخي فرما حسنكم بروخي وهم اللي تتسقى جابير مساخي وفسد داسي بالكي حتى عدنا نخاد قلنا نفوف داس كرسوس من تانا محد لمن النعمين هو انجل من قصة سماع قسطو وصرقو زاو فيني وفيكوكا وهي دياقون تنسع من قصة السماوات قريبا إذ قال ناقويتانا ناملاخنا مدحانينا يسوع كريستوس يو ناقويتانا مدحانينا حوالينا قال زخنا خبر انجل يوحنا نقر قال بار خبر من قصة خبر مسكانا نقبا لمن كل سعن نزل عالم آمين وانجل يوحنس معرف حدا كفقد حدا 17 شمونته قال بمجمرتا نبره إذ قال دما أب أملاخ نبره إذ قال ون أملاخ نبره إذ بمجمرتا أب أملاخ نبره بو كل خنة كابت زخنة زبل دما بزي بو زخنة يلبون هوت أبو نبرت إذ هوت كا برهان سب نبرت برهان ون أب سلمات يبره سلمات جنا أي حزون يوحنس مسبعي كاب أملاخ تلايخو تنسيو كلهم بقوا ناب منت من تخبطحو بزعبا برهان كمسكر نسو نمسكر مسأ بزعبا برهان دا أي كمسكر مسأمبر نسوس برهان أي نبرن يتن نفس وكف سب زبره برهان حق ناب عالمي مسأ نبره أب عالم نبره عالمون بقوا خنت عالم قناي فلتتون نابتم ناتو مسأ اتم ناتو خاء أي تقبلون نتم تقبلوا وذبلوا كلهم بسمو نزامنو جنا ولد أملاك قانو مسل هبوم نساتهم كاب أملاك بر كاب دم ويس كاف فقاد سجا ويكاف فقاد سبعي زي تولد يوم اتقال سجا خونه سجان حق الملئ وها أبانا حدره كبرات دماء كم كبرنا يتحاد ودي نبؤ رأنا يوحنس بزعبو مسكره إتدحريز مس نسق الميز نبرأ يومه
ንሱ ቅድመይ ነበረ እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ። ሕጊ ብሙሴ ተዋሂቡ እዩ እሞ ጸጋን ሓቅን ግና ብኢየሱስ ክርስቶስ መጸ። እምበኣርከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ሓደ እኳ ንኣምላኽ ዝረኣየልዎን እቲ ዓብ ዕኽባ ኣቦኡ ዘሎ ሓደ ወዱ ንሱ ኣግሃዶ ብወዲ ዝኣምን ናይ ዘለዓለም ህይወት ኣላቶ። አሜን። ቀዳሚሁ ቃል ስጋ ሆነ ወሪነ ስባሊሁ በመንፈቃዳቱ ኖሰ ክርስቲያን ተንስ እግዚአብሔር አምላክና ዘይትምርመር ሰብ ምፍቃርካ ንሓደ ወድኻ ፀፈ በጊዕ ናብኻ ክመልስ ናብ ዓለም ዝላኽካዮ መምህርና ናብ ዝመፈረ እዋን ናብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ምሕረትካ እምበር ብፅድቅና ንምካሕ ኣይኮናን። ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ሬራይኻ ንልመን ንማልድና ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልናን ብንዝህላልነት ሰራሕናዮም መስተስረይን ዝተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን። ሰላም ለኩልክሙ እጅኻ ኩሉ ንዝሓዝካ እግዚአብሔር ኣቦ ጎይታና ንመድሓኒናን ኢየሱስ ክርስቶስ ካብ ሬራይኻን ልምንድልና ኣለና። ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር በእንተ ሰላም ቤተ ክርስቲያን አቴ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ሰላም ለኩልክሙ ደጊምና ሁሉን ዝሕዝ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና።
من تيرسا لكنا باسنا بانتونيوس نبسو خعرفن من تباباساتن إبسكوبوساتن قصاوسن دياقوناتن لمنالونا بزوح سأقازه بإግዚአብሔር أملاخنا يوم سأليو من تقدوس أبا أنتونيوس سمعت كما يعذف إجزي نفسه بسلامه ويسيم لنا ينتهي نولاوي وعكابي دي بمن بدو زاجر أباي إرتدى وري بلساجر ذي أبوينا بتوان باباساتينا أبا مكاريوس وأبا شينودا وكلهم بيسكوبوسات كساويس ودياقونات ذيتوان هايمانوت تنسى እግዚአብሔር አቦ ጎይታና መድኃኒዓን ኢየሱስ ክርስቶስ ንልሙለና ኦ መፍቀር ሰብ ካብረ ይኻን ልምንደልናለና ኦ ጎይታ ንማሕበርና ዘክርሞ ባርኮ ጸልዮ ባበዛቲ ቤተ ክርስቲያን ቅድስት ወማይበርነ ውስቴታ መቆራፀን መከላኸልን ቅድስን ፍቃድካ ገብሩናትካ ክኾኑ ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ኸበና እንዳሃሉ ዝመጽእ ንዘለዓለም ሰናይ ሞዓል ሃብተ እግዚኦ አምላክየ ወይዘረ ወፀርከ ወየጉየዩ ኩሎሙ እምቅድመ ገጽከ ለጸልኦ ቅዱሰ ወብሩከ ስምከ አምላኸ ይተንስሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ بعد ودخا مسؤول منفس قدس بوزلك كبر سلطان العالم عالم آمين نبل كلنا بتباب እግዚአብሔር አውስው ጸሎተ ሃይማኖት አሜን በአሐዱ አምላክ
ገባሬ ኩሉ ፍጥረት አብ ለዚነ አምላኬነ ወመድኃኒነ ኢየሱስ ክርስቶስ ኩሉ ፍጥረት ዝፈጠረ ብሓደ ኣምላክና ኣምና ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርናን ህላዊ ምኽንያት ስለ ዘይብሉ ብኩሉ ዘመናት ህልዊ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ። ናብኡ ምቕራብ ዝኽልክል የልዎን ክልተ ኣይኮነን ሰለስተ እውን ኣይኮነን ኣይውሰኽን ንዘለኣለም ዝነብር ሓደ በይኒ እዩ እምበር ዘይፍለጥ ስውር ኣይኮነን። እንታይ በኦሪትን ብነቢያትን ርግስ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ። ኣቦን ጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይገርም ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይሓቲኣ በሳ ከም ሰብ ዓበየ ካብ ኣፉ ሓስጋ ይተረኽበን ብድሕሪ ብስጋ መከራ መስቀል ተቐቢሉ ሞተ ሳልሳይ መዓልቲ ካብ ሙታን ተፈሪተንሰ ናብ ዝለኣኾ ኣቦ ናብ ሰማያት ዓረገ የማን ሓይሊ ተቐመጠ ካብ ኣብ ዝሰረፀን ዓለሙ ዘላን ሳብን ሕሳብን ምስ ወድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠረ ኩሉ ፍጥረት ንጹህ ከም ዝኾነ ዝድርወ የብሉን ንብል ናይ ስጋ ህይወት ነብስና ብኩሉ ቅድስትን ንጽህትን እያ። ንሕናስ መውስቦ ንጹህ ከም ዝኾነ ሙላዱ ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ሔዋን ህዝቢ ክበክብል ፈጢሩ እዩ እምበኣር ኣብዛ ስጋን ምስጋና ዘይትመውትን ዘይትብስብስን ነብሲ ከም ዘላትና ነስተውዕል ናስ በኣና ርኩሳት እምነቶም ነዝልውጡ ኩሉ ግብሮም ኩሉ ምፍልላይ ሕጊ ምፍራሶምን ንጽየ ከምኡውን ጻድቃንን ሓጥኣንን ትንስእዎ ትንሣኤ ሙታን ናምን ከም ግብሪ ዝፍትረሉ መዓልቲ ፍርዲ ከም ዘለዉ ናምን ደጊምና ክርስቶስ ሰብ ብምዃኑ ክትወፀስ ከም ዘይብሉ ናምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎ ብህዝቢ ንዑ ተስፋ ዝጽበይዎ ካብ ይሁዳ ካብ ስርወ እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዑ ክብርን ምስጋናን ማህሌትን ይኹን ሎምን ኩሉ ሰዓት ዘላለም ኣለ ኢየሱስ ክርስቶስ ዘሰረተ እምይሁዳ እምስርወ እሴይ ዘስልጣኑ ዲበ መትከፍቱ ሎቱ ስብሐት ወአፈየት በይ ወባረኮት ውዳሴ ወማህሌት ይእዜኒ ወዘልፈቲ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ንሰራዊትን ብዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋው ርስሓት ከም ዘንጻኹ ኣብ ናይ ኩሎም ሓጢኣት ነጽዮ የደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ኣነ ኣብ ሓጢኣትኩም ነጽዮ የደፊርኩም ኣብ ናይ ክርስቶስ ስጋን ተቐረብኩም ሓጢኣትኩም ናብ ኣኻልኩም ዝምለስ እምበር ኣነ ካብ ሓጢኣትኩም ንጽየ
نزي نايكهن قال زستحقر وي زستحق زتزارب وي كا بخفات وشت بيت كريستيان زقوم انتلو نقويتانا مدحانينا إيسوس كريستوس كم زقطعون عبل عليو كم زشكال اللي يردا عبكن دبرخت مرقم عبكن دحرقت حاتيات كاب اكزابير جهنم اسات كقباليوم تنسى لكل كمال مفزك يا بير عبي زلالم زلعكو لا سابه لموسينا زلالم عبي እግዚአብሔር ንሰብ ዘይጥፋት ፈጠርካዮ ቀደም ብቕና ሰይጣንና ብዓለም ዝኣተወመት ብምምጻህያ ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድር መላኻያ ናይ ሰማያ ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሩ ንሰብ ፍቕሪ ሰላምን ይኹን ናብ ልባዕ ዘመስግኑኻ እግዚአብሔር በሰማያት ወሰላም በምድር ስምረቱ ለሰላም ጎይታ ብልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ከውን አንጽሃና ንኩልና እውን ብመንፈሳዊ ምስዓም ንሕድሕድና ክንሰዓም ድልዋት ግበረና ጸልዮ በእንተ ሰላም ፍጽምት ወፍቅር ታምዑ በቤናቲክሙ በአምሐ ቅድስ ይቅረ ይቅረና ተባልኩም ምስጎረባበትኩም ሰላምታ ተለዋወጡ። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ክብርን ስልጣን ብዘለካ ለምን ኩሉ ሰዓት ንዘለዓለም ዓለም አሜን።
ጎይታናን መድኃኒናን ኢየሱስ ክርስቶስ ካብ ሞታት ምስ ተንስአ ናብ ሰማያት ቅድሚ ምዕራጉ መጽሓፈ ኪዳንና ሐዋርያት ዝነገሮም እዚኡ ፍቅርን ምሕረቱን ምስ ነብሰ አቡነ እንጠንዮስ ምስ ጳጳሳትና አባ መቃርዮስ ወአባ ሲኖዳ ምስ ኩልና ህዝበ ክርስቲያን ይኹን ምስለ ነብሳት አግብርቲ ዋይማቲሁ ኃይለ ሥላሴ ናትናኤል ዘካርያስ ገብረ ክርስቶስ ገነት ወለተ ሚካኤል ወለተ ሚካኤል ምስለ ኩሎም ሰማዕታት ኤርትራ ምስ ኩልና ህዝበ ክርስቲያን ይኹን ዘላለም ዓለም አሜን። በሰማይ ያሉ ልብኩም ያሉ አጽናነ ወሲና ወለመቦ ዘታየ ምስለ ቢጾ ይድግለቱ ከመ ምሕረት ጥርጥር ዝሓሰበ እንተሎ ይመን አምላኽና ከም ምሕረትካ እምበር ከም በደልና ኣይሕልና ነውሪ ዘለዎ እንተሎ ኣይቕረብ አምላኽና ከም ምሕረትካ እምበር ከም በደልና ዝወደቐ እንተሎ ዘይረስዕ እሞ ኣይረስዕ አምላኽና ከም ምሕረትካ እምበር ከም በደልና ይሕልና ዝኾነ ሰብ እንተሎ ኣይቕረብ አምላኽና ከም ምሕረትካ እምበር ከም በደልና ዝተማራስሐ ንጹህ ዘይኮነ እንተሎ ይወገድ አምላኽና ከም ምሕረትካ እምበር ከም በደልና ትእዛዝ ኢየሱስ ተፈልየ እንተሎ ይከልከል አምላኽና ከም ምሕረትካ እምበር ከም በደልና ይኹን ንነቢያት ዘቃልል እንተሎ ካብ መዓት ወልድ ርእሱ የርሕቕ ነፍሱ እውን የድሕን መስቀል ኣይክፋዕ ካብ መዓት እግዚአብሔር ይሕደም ምስ ወዱን ምስ ቤተ ክርስቲያን ህልው ዝሕሉ ቅዱሳት መላእኽቲ ዙሪና ብርሃን አብ ስለ ዘሎ ነፍስኹም ተመልከቱ ሰብነትኩም አንጹ በደድ ብፀትኩም ኣይትዘክሩ ሓደ እኳ ምስ ብፃይ ብቂም ከይህሉ አስተውዕሉ እግዚአብሔር ይርእዩ ልቦናኹም አልዕሉ ናብ መድኃኒ ህይወት ንቕረብ ንዓና ዝተዋህበ ጸጋ ካብ ጥበብ እግዚአብሔር ንቀበል እግዚአብሔር መስላ ኩል ከሞ አይኮተ ወለአምላክነ ቅዱስ በቅዱሳን በሰማይ ወበምድር
በሰማይ ወበምድር ቅዱስ ቅዱስ እግዚአብሔር ቅዱስ ቅዱስ እግዚአብሔር አምላከ አማልክት ዘሃሎ ወይሉ ወድረ በሰማይ ወበምድር ጎይታናን አምላኽናን መድኃኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስለ ነብሳ አቡነ እንጠንዮስ ምስ ኩልና ህዝበ ክርስቲያን ምስለ ነብሳት አግብርተ ዋይ ማቴው ናትናኤል ዘካርያስ ገነት ወለተ ሚካኤል ገብረ ክርስቶስ ዓለም ዓለም አሜን። ናኮተከ አምላክ ቅዱስ ፈጻሜ ነብዝነ ዋቤ ሕይወትና ዘየማሰን መዝገበ አቦሆ ለዋህድ ወልድከ መድኃኒነ ዘየዜኖ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ቅዱስ አምላኽና ነመስግነካ ኣለና ነብስና ፍጹም ትገብር ወሃብ ህይወት ዘይጠፍእ መዝገባ ነቡ ሓደ ወድኻ ኣቦ ንሓደ ወድኻ ባኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንህዛብ ጸጋ ሓቀኛ ኣእምሮ ንስሑታት እተለብም ንነብሲ እተድሕን ዕብየት ትሑታት እነንብረሉ ሃገርና ምርኩስ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹ መህዲኦም ብርሃን ፍጹማን ወዲ ሕያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ኣብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሃይለ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ቅዱስ ኣእምሮ ሃብ ኦ ጎይታ ንሕና ባሮትካ ኩሉ ግዜ ፍቓድካ ንጹሓን ክንከውን ኩሉ ህዝቢ እውን ንዓኻ የመስግኑ ኣለዉ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ ሽኖዳ ወብፁዕ ሊቀ ጳጳሳት አባ መቃርዮስ እንዘያኮቱ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት እለ ዕረፉ በርትዕት ሃይማኖት። ባሲልዮስ ደረሶ ጸሎተ ቡራኬዮ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በበረኸት ሰማያውያን ምድራውያንን ባርኽ። ጸጋ መንፈስ ቅዱስ ናባና ላኽ ናይ ቅድስት ቤተ ክርስቲያን ካፍ ደጌታት ብምሕረትን ብሃይማኖትን ከም ዝረሓቡ ግበረልና። እምነት ቅድስት ሥላሴኻ ክሳብ መፈጸምታ ስንፋስ ፈጽመልና። ኦ ጎይታ ኢየሱስ ዝሓመሙ ህዝብኻ ብፀሓዮሞ ፈውሶም።
መገሻን ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮሞ ብሰላምን ብጥዕናን ኣቦቶኦም መለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ኸዓ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሰዓ ኣብ ቅድስ ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ ወአምላኽና ንነፍስ ወከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ጸኒዖም ንዝሞቱን ዝዕረፉ ነብሳት ኣቦታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊ ጸጎም ከፍሎም ብዕጣን ብቁርባን ብወይኒ ብሜሮም ብምብራት መጋረጃ መጻሕፍቲ ምንባባት ኣቑሑ ቤተ ክርስቲያን ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም ኣብ ቅድሚ ፍርህን መደንገጽን መንበርካ ምጽዋት ዘቕረቡልካ ተቐበለሎም ዝተጨነቐ ሰብነት ሕጉዝ ብጽኑዕ ማእሰርቲ ዝተኣስሩ ኣብ ስደትን ኣብ ምርኮን ንዘለዉ بمرير مجزاتن ستحزو أملاقنا بمحرتك دحنهم ومنبرنا يسوس كريستوس نابخاب نسألي اللي خنذكرهم زازوزنا كلهم أبسمعويت منقصها ذكرهم نعين حتياتنيا باريخا ونذكرني وقويتا هزبخا دحين رستخا بارغ نزل عالم حلو من عبيهم معلوم اكزيو وتسالومو Lalikan papasat epis koposat kesawis wadiakonat wakulomu ሕዝበ ክርስቲያን ኦ ጐይታ ወናኻ ነመስግናኻ ወንባርኻለና ኩሉ ሰዕ ንልምነካ ኦ ጐይታ ኣበልዑላን ንመዛግብቲ ብርሃን ትነግስ ካብ ሰማያት ንኢየሩሳሌም ጠምታ ንስልጣናት ጐይቶም ርእሲ ኣጋዝቲ ርእሲ መላእኽቲ ሓይሊ ኣጋዝቲ ክብሪ መናብርቲ ብርሃናት ተልብስ ሓጎስን ደስታን ዝኾንካ ንጉስ ነገስታት ንኹሉ ብኢዱ ዝሕዝን ዝመልኽን ኣቦይኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካዮ እለ ትነብሩ ብቓል ኪዳንካ ብዎ ሰሚርካ ኩሉ ብዎ ገበርካ ውስተ ጽባእ ናብ ማኅፀን ድንግል ሰደድካዮ ኣብ ከርሲ ተጸንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ፍቓድካ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ أعداون مكرا مسكل زرق حبون زامن حمومات من تغدحن مكرا مسكل تقبلت تذكر كل
حمام زتوهبين حمومات كدحن سنكل كل نزبلو خصن عيون زتقدفو خركب نموتات كتنسن موت كسعر نماسر سيطان كبتخ مكرا مسكز تقبل فقاد أبو خفصم نسيول كرقصنا هيوت أفدقيتات كخفتيو نصعد كان كبر سرعات كتكل نصلمات كرحق نهصانات كعبي تنسايون كقدي وبتانعو زحزلا بتاليتيا አንስ እደዊክሙ ቀሳውስት ነሳህብሰ በእደዊሁ ቅዱሳተ ወብፁዓት ለእንበለ ነውር ምን ከመ ዝንቱ ውእቱ በአማን አመስገን ባረኸ ቆረሰውን ደቀ መዛሙርቱ ዝሕብስት እዚ ንሕድገት ሓጢአት ምንታኻትኩም ዝቁረስ ስጋዩ እንክብልዑ ኢሉ ሃቦ አሜን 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 ወነጋመን እሴባከ ወአምላክነ ከመ ዝንቱ ውእቱ በአማን እዚ ክትገብሩ ከለኹም ንመዘከርታ ይግበርዎ ከምኡውን ጽዋ ወይኒ ሓዊስካ ኣመስግንካ ቀደስካ እውን ሃብካዮም አሜን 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 ወነዛመን ንሴአከ እዚነ ወአምላክነ ዝንቱ ውእቱ ጎይታ ሕጂ እውን ሞትካን ትንሣኤኻን እናዘከርና ንእመነካ ኣሎና እዚአኖ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴባክ ንስእለከ ወናዘበኩከ እግዝእነ ቅድመ ዓለም ዝነበርካ መድሓኒና ኣምላኺኻ ንኣኻ ንበይንኻ እናመስገናካ ዝሕብስት ዝን ዝፅዋ ዝነቕርበልካ ኣለና ኣብ ቅድሜኻ ክንቀውም ንኣኻ ከነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ኦ ጎይታ ነመስግነካ ኣሎና ኦ ጎይታ ናብ ዝሕብስት ዝን ናብ ዝፅዋ ዝን መንፈስ ቅዱስን ሓይልን ክሰደልና ንልምነካ ኣለና ናይ ጎይታና ንመድሓኒና ንኢየሱስ ክርስቶስ ስጋ እንደምን ክገብሮ ንዘለዓለመ ዓለም አሜን ማረነ እግዚኦ መሐከነ ከም ብሓዱሽ እውን ዘለዓለም ስላሴ ዝኾንካ ኦ ጎይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣለና
كل فترة النفس زرع ذلك قويتا زامها زنعها يقبا نقدسناها مبلع المسنا يكون انزغربنا مو نمفرارد نصلاي مسالق نطفات كيكون ناقبل لنا انتايدا نسقانا فوسي نمنفسنا ونمصنعي يكونلنا هو قويتانا ناملاخنا من تعبي اسم كايلكا كابزي اسمرك حلنا كله خنرحق حيلها بنا او قويتا اباريام زلا مقدسكا اوشت مغارجا باسم كان استصحفنا انا كله مخرموت كابانا خرحقها بنا موت يسمع مو يدنقص قلاياتون يسنطق طلاون يرقص ناي طفات منفس يرعاد كيس ديابلوس يلقص زي مئمان يرحق علاوي مندب معات يهدا قناعت يربح دفار يقصد فتوت ورق يطفو دخام يطفى حبال صاحبنا حنز بحريات حتيات زلو وكله يبتن او قويتا نعنت لباتنا ناخا خريان مسقانا خودسان كزازاخان عدل النسخة بين خايخا مو خذكراخا منفساو برهان هاب كل زغزال كان እግዚአብሔር አብ ወዶን ቃልነቱም ጸጋ ዝገለጽ ካለም ፈጽሞሎ ማጽናዓሎ ማምናይ መድሃን ጸጋ ነዘሎ ኻሐሉ በኃይል ልሳን ነዘመስጉን ኻን ዝተማሩ ሃይማኖት አቅንዕ كل ጊዜ ፍቃድ ካን ዝገብሩ አድህን መበለት ለዳን ዘختማ ተቀበል በሃይማኖት ንዝሞት አርፈ ጎይታና ናናውን ምስኩሎም ቅዱሳን ካኸፍልሃበና ንሳቶም ከም ዘስምሩኻ ከነስ መረካ ኃይልሃበና በኩሉ ልብ ናስተብቅ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከመ አሎ ህዝብኻ በቀንዕና ብንጽናን ሓሉ ኦጎይታ ካብ ስጋኻ እንደምካን ንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመልእ ሃበና ኩሉ ሳዕ ንዓኻ ከነመስግን ንወድኻን ፍቕርኻን ኢየሱስ ክርስቶስ ምስ መንፈስ ቅዱስ ንዘላለም ዓለም ሃበና በዘዚያከ መንፈስ ቅዱስ በዘዚያከ መንፈስ ቅዱስ ከስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ እግዚአብሔር ወይትባረክ ስብሐት
ይኮነ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ኩልክሙ ኩሉ ዝሓዝካ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምነካ ኣሎና ኣብ ቸሩቤል እትነብር ኣብ ልዑላን መላእኽቲ እትዓርፍን ኣምላኸ ይግዛእልካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻኸ መሓርን ቅዱስን መን ኣሎ ብጉሩህ ልቢ ንዝግዝኡልካ ጥዑም መኣዛውን ንዘቕርቡልካ ሃዋርያትካ ናትካ ስልጣን ዝሃብካ እዮም ምንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ንዝሓዝካ እግዚአብሔር ኣምላኽና ዘኩሉ እግዚአብሔር አምላክነ ኩሉ ትሕት እግዚአብሔር አምላኽና ንልምነካ ንማልደካ ኣለና ከምቲ ብጉሩህ ልቢ ንዝግዝኡልካ ጥዑም መኣዛውን ንዘቕርቡልካ ሃዋርያት ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓት ንዘለዓለመ ዓለም አሜን። ሰራዊተ መላእክቲሁ ቅድሜው መድኃኔዓለም
ስጋሁ ወደሙ መኳንንት ተቃወሟት ርሰክሙ ስገዱ ኣብቲ ሩቤልን ሱራፌልን እትነብር እግዚአብሔር አምላኽናን ህዝብኻን ርስትኻን ብዓይኒ ምሕረትካ ትምልከት ንሰቡትን ኣንስትን ባሮትካ ንደቆምን ባርኽ ብንጹሕ ሕሊና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኑ ዓድሎም ካብ መንፈስ ቅዱስ ንዝርከብ ሓድነት ክኾኑ ንድሕነት ስጋን ነብስን ኣብ ሰማይ ዘሎ መንግስትን ርስትን بمقوسم بفقادم بحد ودخا مسون منفس قدسن مسغانا صنعات بو زلك عالم كل ساعه نزل عالم عالم امين سجدوا لእግዚአብሔር በፍርሃት ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛሖ ግዚኣን ቤተ ክርስቲያነይ ካንፃ እየ ናይ ስእላፍ ደገታት ከጥፈዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ፈትሕኻ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ ሰቡትና ንስም ባረትካ ኩሎም በብስመን በቃል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ በቃል ባሪኻ እውን ብፍልጠትን ብዘይፍልጠትን ተበድሎ ጎይታ ነዘም ኣገልገልትኻ ቦታተይ ናዴታተይ ንሓዋተይ ንሓተይ ናፅኒዕካ ሃልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወሉ መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ መዓትካ ዝረሓቐ ምሕረት ናይ ዓለም ሓጢኣት ተርሕቕ ናይ ሰቡትን ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰቡትና ንስምባረትካ እውን ካብ በደልን ካብ መርገምና ድሕኖም ኦ ጎይታ በእንዛረቦን በእንሰርሖም በእንሓስቦም ኩሉ ንዓኻ እንተበደልናካ ሓደገልና ስረየልና ንሓስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰበይኻ እሞ ጎይታ ተፈትሓና ናፃ ዝወፃና እንግበረና ንኹሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻን ፍትሓኒ ኦ ጎይታ ኣኢርፍ ነብሲ ኣቡነ እንጦንዮስ ኦ ጎይታ ንብፃን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኹሎም መራሕትን ሰበስልጣን ብፅድቅን بسلام حلوهم أقويتان لكان باباساتن إبسقاپاساتن قساوستن دياقوناتن أنا قنسيسن أنببتن مزمران دنا قلن منكوساتن ردا أنت أوارن نزيب لن زغداماتن صوبوتنا نسنا أرقوتن نساناتن أبزاق قدس بيت كريسيانكا قويمة من زلو حزبخان كلهم ذكر بأمنة كرساساتنا أيوم أقويتا بقنا حيمانة صنيعهم نزمتو بوتاتنا نديتاتنا نحواتنا نحاتنا نذكرنا بصمون مسا أبراهام نيساق ني أيقوبنا نبر أوغويتا أيرف نفساتا أقورتيك وأيماتيك هايلا سلاسيا ناتنائيل زكارياس قبر كريستوس جنات ولتا ميكائيل نفس كلهم سماعتات إرترا نفسهم مسا أبراهام نيساق ني أيقوبنا نبر أونا أنا ونكاب كل بدل مرقمن كاب كحداتن كاب حاسيغا ممحال موغازنا دحننا بخحداتن برخصاتن مسكعاتن لوت هايمانتهم من مسعر ماويانن كم مسنبارا دحننا أقويتا طبابن حيلن لبن مستوعلن آئمران هبنا
كل ساعة كاب زفاتاتنا كل قبر سيطان كاب حج خصان زل ألم فسمنا كمن نرحق قبرنا وقويتا فقار كان دليت كان كل ساعة كم بتصمها بالناس مناوين مش كلهم كردسان سمايتاتنا مكس سمايات أمس حفي وصحفلنا بقويتانا إيس كرسوس مسؤونس منفس كردسان مسقانان سلطان بؤذر لك من كل ساعة نزل عالم عالم ግዝና ብእዝልና ብገዝብ ዝተለወጠ ቀለም ብዝጎደለ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ ነፅር ቅድሳት ለቅዱሳን ቅዱስ መንፈስ ቅዱስ እግዚአብሔር ምስለ ኩልከ
ክርስቶስ እግዚኦ መሐረነ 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 ለውስተ ንስሐ አሎክሙ አትቱ ርእሰክሙ። እግዚአብሔር አምላኽና ምንስሓን ዘለዉ ህዝብኻ ተመልካት ከም መጠን ዕብየት ለዋሃትካ ይቕረበለሎም ካብ ኩሉ ኪካ ሰውሮምን ሓልዎምን ዝቐደማ በሳዎም ሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያን ካጸምብሮም ምምባሓር ውድኻ ብጎይታና ኢየሱስ ክርስቶስ ሞገስ ምሕረቱ ምስ መንፈስ ቅዱስ ምስጋና ጽንዓት ምው ዘለካ ለምን ኩሉ ሰዓት ዘለዓለም ዓለም ዝውለተሎ እግዚኦ ተሳለን ሰላም ለኩልኩም ምስለ መንፈስካ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ እዩ። ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣአምን
كساعد حريت استنفاذ زنا قويتنا أملاخنا مدحنا يسوع كريستوس مخلط وجن دنجل زخونة كاب قدس جن مريم زوجة مسلم لك وتحدث قبر سكون دومن كم زخونة أمن بزي متحواس من دبلاغ بزي من فلاين من لوات بزي من بنتنا وبيلاطس بسنا مسكرنا سماع زخونة من تانا من تيوت كلنا علي فزهاب ويو آمين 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 أمن والملكوت غاب تسبيت خط عن ساعات ويكم كتبت عين خمسة تفلي أمن كابو بأمنة نزقبلن هوة مدحانية حرقة حتيات خون من تانا حليف هابو آمين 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 أمن ونزينا قويتنا نملحنا مدحينا يذكر سكون دمون كم زخنا نعو مسقانا كبر سقلة سقبا مثل واسما واب مسمع ويمن فذكر سن من كل سعن نزل على عميان እግዚአብሔር አምላኬ ባዘብለካ መስዋዕት ስጋ ወድኻኖ ሓደ ወድኻ ምንታይ ሞይቲ እሞ በዚ ኩሉ ኃጢአተያ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ኃጢአት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቅር ወድኻ ምንቲ ኸስምረካ ኩናትን ሽግርን ተቐቢሉ እዩ مسدحان سيدان وسط البيات يقومون توقيني مو ويتا نسوتنا خصاص سلزغنا محرت كابني بمخنيات حاتيات كتيلنيو كاوي وتي كابها خفلين عين مسعاد كاب زي تسقب زي الفار سيطان ادحنني ويتان سخان حسين املاخين مدحانين خمو عين باريخا وصل النفسين سقاين انكسلي ويتا يسوع كريستوس ኃጢአት አብተሳብነዘይ ተሐድስ ዝግባና ይኮንኩን ኣነ ቖጢዕካየ ኣብ ቅድሚኻ ፍስርሐ እሞ ባርያኻን በኣምሳልካን ዝፈጠርካዮ ስጋይን ነፍሰይን ተዘዝካ ምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጐይታ ካብ ኩሉ በደልን መርገምን ካብ ኩሉ ርክሰትን ክተንጽህኒ ልምነካን መጨነካን ኣሎ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ መሓረኒ ዳ ይቕረ በለለይ ኦ ህይወት ዓለም ብኡ ስርየት ኃጢአተይን ድሕነት ነፍሰይን ሃበኒ ክልተ ወገን ድንግል ዝኾነት ወላዲትካ ብናይ ዮሃንስ ምቕልማኖ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋድል ሰማዕታትን ጻድቃንን ክሳዕ ዘላለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ምዕራፍ 7 ክፍሊ 1 ናይ ሃገር ኤዶም
ኤጲስቆጶስ ናይ ሐዋርያት ወደ መዝሙርን ረድእን ሄነሮስን ከምዝበለ ነቢያትን ኦሪትን ወንጌልን ክርስቶስ ካብ ድንግል ከምዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ሞታት ተንሲኡን ረአይዎ ናብ ሰማያት ዓረገ ብእግዚአብሔር ከዓ ተመስገነ ንዘለዓለሙን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊናኡ ፍጹም ቃል እግዚአብሔር ንሱ እዩ ምስ ኣብን መንፈስ ቅዱስን ንኹሉ ዝፈጠረ ንሰብ ፈጣሪ እዩ ኣብ ኩሉ ግብሪ ህልው ዝኾነ እዩ ኣብ ሕሉቕ ኣቦታት መምህር ኣቦታት ኣብ ሕጊ ከዓ ሓጋግ ሕጊ ንሱ ጎይታ ኢየሱስ ክርስቶስ እዩ ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት በኹር ነቢያት ኣብ መላእኽቲ ድማ ንጉስ ንሱ እዩ ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም ንሱ እዩ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ እዩ ንህዝቢ እስራኤል ምስ ሙሴ ዝመርሖም ሕጊ እውን ዝሓግገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስ ርስቲ ዘውረሶም ንሱ እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ እዩ ካብ ቅድስቲ ድንግል እውን ሰብ ኮይኑ ዝተወልደ ንሱ እዩ ኣብ ቤተልሔም ተወልደ በጭረቕቲ እውን ተጠቕለለ ኣብ መብልዕ ማል ደቀሰ ዋሶት ረአይዎ መላእኽቲ እውን ኣመስግንዎ ሰብ ጥበብ እውን ሰገድሉ ዮሐንስ ገለጾ ኣብ ፈለግ ዮርዳኖስ ከዓ ኣጥመቆ ኣብ ምድረ በዳ ተፈተነ እግዚአብሔር ምዃኑ እውን ተፈልጠ ሐዋርያት ናብኡ ኣጋብአ ወንጌል መንግስተ ሰማያት ድማ መሃረ ንሕሙማት ፈወሰ ንሓንካሳት ከም ስኸዱ ገበረ ነቶም ለምጻማት አንጽሖም ንዒንቲ ዕውራት ከኣብርሀ ንሙታት ኣተንስአ ኣብ ቤት ጸሎት ኣይሁድ መሃረ እቶም ህዝቢ ኣይሁድ ግና ኣይኣመንዎን ይሁዳ ኣሕሊፎ ሃቦ ኣሕሉቕ ካህናት ድማ ተቐበልዎ ብስጋ ተሰቕለ ኣብ ዕፀ መስቀል ከዓ ተሸንከረ ሞተ ተገንዘ ተቐብረ ድማ ካብ ሙታን ከዓ ተንስአ ነቶም ዝሞቱ ትንሣኤኦም ነቶም ዝበስበሱ መድሓኒኦም ነቶም ኣብ ጸልማት ዝነበሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቑ መጸጊዒኦም ንሱ እዩ ንቤተ ክርስቲያን መርዓዊኣ ነቶም ዝኣመኑ ሓላዊኦም ንኩርቤል ዝፈጠረ ንሰራዊት መላእኽቲ መራሒኦም እግዚአብሔር ኣምላኽ ካብ ኣምላኽ ዝኾነ ኣምላኽ ካብ እግዚአብሔር ዝተወልደ ወልድ ዋህድ ኢየሱስ ክርስቶስ ንጉስ ዘለዓለም ንሱ እዩ ከምቲ ብዳሕራይ ዘመን ካብ እግዝእትነ ቅድስት ድንግል ማርያም ከም ዝተወልደ ዘዘንተውልና ከምኡ ንሱ ካብ እግዚአብሔር ካብ ኣብ ዝወፀ ዳግም የዘንትውልና እዮም ንሱ እውን ንኹሉ ፍጥረት ሰብ በኹሪ ልደት እዩ ንሱ ከም ዝጠመየ ከምኡ ድማ ንብዙሓት ህዝቢ ኣጽገበ ንሱ ከም ዝጸመአ ንማይ ናብ ወይኒ ለዊጡ ነቶም ናብ መርዓ ዝተዓደሙ ኣስተዮም ቀደም እውን ንእስራኤል ካብ ግብፂ ክወፁ ከለዉ ካብ ከውሑ ማይ ኣስተዮም ንሱ ጎይታ ኢየሱስ ክርስቶስ እዩ ዳግም ከዓ ባዕሉ ጎይታና ኢየሱስ ክርስቶስ ነቶም ብኡ ዝኣመና ናይ ዘለዓለም ህይወት ዘፈልፍል መንፈሳዊ ማይ ሃበና ንሱ ከም ዝደኸመ ከምኡ ድማ ነቶም ዝደኸሙ ጾር ዝኸበዶምን ከም ዘዕረፈ ንፈልጥ ኢና ንሱ ወዲ ዳዊት ከም ዝኾነ ከምኡ ከዓ ኣምላኽ ዳዊት እዩ ንሱ ካብ ዘረ አብርሃም ከም ዝኾነ ከምኡ ድማ ቅድሚ አብርሃም ነበረ ኣብ ገጹ ጡፍ ዝበልሉ ከምኡ ንሱ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ኣሕደረሎም ንሱ ከም ዝጓሃየ ንህዝቡ ሓጎስን ደስታን ሃበ ከም ዝተታሕዘን ዝተዳሃሰሰን ከምኡ ነቶም ክሕዝዎ ዝደለዩ ካብ ማእከሎም ከም ዝወፀ ክሕዝዎ ከም ዘይከኣሉ ዝፍለጥ እዩ ኣብ ዕፁ ማዕጾ ኣተወ ኣኽ ክኽልክልዎ ድማ ይከኣሉን ከም ዝደቀሰ ከምኡውን ከም ብሓድሽ ተንስአ ንባሕርን ንንፋሳትን ገሰጾምን ኣዘዞምን መናፍስቲ እውን ተኣዘዝሉ ከም ዝሞተ ከምኡ ከዓ ተንስአ ንሙታት ተንስአ ከም ዝተንስአ ከዓ ከምኡ ህያውን መድሓኒ ይኮነ ኣብ ምድሪ ከም ዘላገጹሉን ዝጸረፍዎን ከምኡ እቶም ኣብ ሰማያት ዘለዉ የኽብርዎን የመስግንዎን ይዕብንዎን እዮም
بزحمم سقا تسقله بحيل እግዚአብሔር ድማ ሕያው ኮነ እዚ ድማ መለኮት እዩ ናብ ታሕቲ ማዓሙቕ ምድሪ ወረደ ነፍሳት ሰብ ከኣማረኸ ከምኡውን ናብ ሰማያት ዓረገ ንሱ ኣብ ኩሉ ምሉእ ክንሱ ናብ መቃብር ንምእታው ከሞት ተጸይሩ ተራእየ ብስጋ ዳእሞተ እምበር ንሱስ ንዘለዓለመ ዓለም ሕያው እዩ ጸሎትን በረኸትን ናይ ኩሎም ቅዱሳን ኣቦታትና ምስ ኩላህና ይኹን አሜን አሜን የወርድ መንፈስ ቅዱስ በላይ ለህበስቶ ወይኑ ሰበይ ብልካን ጸጋ መንፈስ ቅዱስ ፈኑ ላይ ለዛቲ ቅድስት ቤተ ክርስቲያኑ የወለጦ በቀት በመቅጽበት አባላት ክርስቶስ ይኩኑ ባይለ ስልጣኑ እጹብ መንከርች ሰላም ለክም ጻድቃኑ በሰማይ ተላረኩም በሃይማኖት ዓለም አንተ ሰላም ለክም ጻድቃነ ዛቲ ዕለት ኩልክም ጻድቃነ ወሰማይ ተላረኩም በሃይማኖት ሳነ ሰማይ ወምድር ማይደረ ስላሴ አንተሙ ዝክሮነ በጸሎትክሙ እንተ ማርያም ተማይጸነ ለክርስቶስ በሥጋ ወደሙ እግዚኦ ኩነኔ ካባል ሀገር ወጽድቀከ ንለወልደ ሀገር ጸራ ለቅድስት ቤተ ክርስቲያን ማረነ እግዚኦ ማረነ ክርስቶስ አሊለነ ማርያም ምሕረተ ወልድ ሳይሎ ይግለነ ጸልዮ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰቦ ወዘ ለጸዋይ ለወለቀደስከ ቅዱስ ዘይት ነገረ ሀበይ ተመሳዬ ስጋ ቆይታ
فري بسبحانك ስብሃት ለዓለም እስማያ አንተ ወስቡህ ለዓለም እስማያ ስብሃት ለዓለም ስቡህ እስማያ ولك سبحان العالم وسبه ولك اسمها يا لعانت ولك سبحات العالم اسمها يا لعانت قوت وسبه ولك اسمع لي عنه ولك سبحات العالم علم أيان قوت وسبوه ولك سبحات اسمها يا لعنت وسبوه ولك سبحات العالم اسمها يا لعنت سبحات العالم قدوس
هابني كما إسرائيل هيوت زنت سقا ودم تنبل كنان هابني بسبحانك وهي ولك تضيعك فقعد فتأمنوا سبوه ولك تعلم اسمع سبوه ولك سبحات العالم اسمع ولا سبحات العالم سبعات العالم إفوت وسبوه ولك سبحات العالم اسمها يا إفوت لك ساعات العالم اسمها يا لعنت قوت وسبوع ولك سبحات العالم اسمها يا قوت وسبوه ولك سبحات العالم قدوس زيدنا عنك إسرائيل لهيوة زيعسمرك كما أسري بسبحتك ويولك زكاك فقد بتأمنوا
ይቀደስ ስምከ በላዕሌነ በሰማያት አንተ ወስቡሕ ወለከ ስብሐት ለዓለመ እስማያል አንተ ወስቡሕ ወለከ ስብሐት ለዓለመ እስማያል አንተ ስቡሕ ወለከ ስብሐት ለዓለመ አንተ ኮተ ወስቡሕ ለከ ስብሐት ለዓለመ እግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህነቱ ሰብሕዎ በከመ ተሳበዩ ሰብሕዎ በቃለ በቀር ሰብሕዎ በመዝሙር ወሰንኮ ሰብሕዎ በክርስቶስ ሰብሕዎ በእንጀራ ሰብሕዎ በጸናጽል ለሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ አሜን። ለአኮቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንትማሐፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘላለም ዓለምን ስጋሁ ቅዱስ ወይም ደሞ ክቡር ለክርስቶስ ኩሉ መዓልቲ ባርከካ ንምስምካ ምስጋና ቅርብ ንዘላለም ዓለም
ከመ ንሳተፍ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ ያመስግን ዘላለም ዓለም ዘበሰማያት መንጽህ ነፍስን ጻድቃን መራሒን ቅዱሳን መመክሒ ኦ ጎይታ ኩሉ ሰዓናትካ ንዓኻ ክርእያ ዒንታ ይምሮ ሃበና ኣዛና ወናትካ ነቢንኻ ቃል ክሰምዓ ሃበና ነብስና ካብ ፀጋኻ ካብ ፀገበሲ ሄር መፍቀር ሰብ ንዝኾንካ ጎይታ ኩሉ ሰዓናትካ ዕብየት ከነስተውዕል ንጹህ ልቢ ፍጠረልና ኣምላኽና ነዛ ነብስና ስመራ ናትካ ስጋን ናትካ ደምን ንዝተቀበልና ንዓና ንትሕታት ባሮትካ ዘይቕነ ንጹሕልና ሃበና ኦ ጎይታ ኣብን ወልድን መንፈስ ቅዱስ እናትካ መንግስት ብሩኽ ምስጉንን ይመሎ ምን ኩሉ ሰዓን ዘላለም ኣምላክ እስመ መንግስተ ዘያክ እግዚኦ ብሩክ ወስቡሕ አብ ወወልድ ወመንፈስ ቅዱስ የዚያኒ ወዘልፈኒ ወለዓለመ ዓለም አሜን። ጎይታ ዝተቀበልና ህይወት በልዓና ስጋኻ ሰተና የደምካ ከም ቃልካ ምሳኻ ዘንብር ግበረልና እቶም ዘይበልዓና ዘይሰተና ድማ ብዘይኩ ህይወት ከም ዘየሎ ፈሊጥና ናባኻ ክንቀርብ መንፈሳዊ ትብዓት ዓድለና እታ መዓልቲ ምድሓን ሕጂ እሞ እዛ መዓልቲ ዝሃብካና ክንጥቀመላ ናብ ረብሓና ከነውዕላ ድማ ምስተውዓልካ ሃበና ብርሃንካ ብርሃልና ብርሃንካ ናብ ውሽጥና ናብ ዙርያና ንኹን እሞ እቲ ቅዱስ ቦታኻ ናብቲ ቅዱስ ነገር ናብ ጽድቅን ናብ ሓቅን ክመርሓና ክሰድልና ንልምነካ ኣለና ዝሓመሙ ፈውሰልና ዝደኸሙ በርታዓልና ፈሒሎም ዘለዋ ክቦም ተጨኒቆም ዘለዉ ድማ ርወሎም ተኣሲሮም ዘለዉ ፍትሓዮም ነብሲ ዝዓረፉ ኣቦታትና ናዴታትና ናሕዋትና ናሓትናን ኃይለ ሥላሴ ናትናኤል ዘካርያስ ገብረ ክርስቶስ ገነት ወለተ ሚካኤል ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዕርፈልና ንዝሓዘኑ መፀናንዑ መንፈስካ ስደደልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ጽዋዕካ ኣለና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገና ካብ ባድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለኣለም ናትካ ይማ ወዴና ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክ ሰላም ለከ ህልና ድንግል ይኸ ብስጋውን ድንግል ይኸ ኣደ እግዚአብሔር ጎይታ ሰራዊት ሰላም ለክለሁ ንስኻ ንስብረኽቲ ይኸ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ንሓድገልና ነፍቲ ወልደ ኢየሱስ ክርስቶስ ምንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ መድኃኒ ክርስቶስ በስም ቅዱስ ስምካ በንጹሕ ሕሊና በንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ ነፍሲ ድኅነት ሥጋ ነፍሲ በእኛ ኩሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ቃል አምላክ ፋሲካና ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕ በሰማይ በምድሪ በሰማይ በምድሪ እምነትና ለመጽናት ባለሐረዳና ባለሐረዳና መንፈስ ቃምምላ ጉባኤና ጉባኤና ወሀበ ሕይወት ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ዓለም ሃሌሉያ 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 አሜን ሃሌሉያ ወሰላም በምድር ስምረቱ ለሰብእ ዓለም ሃሌሉያ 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 አሜን ሃሌሉያ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ዓለም ሃሌሉያ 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 አሜን ሃሌሉያ
وسلام بمدير لسان علي هللويا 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 آمين هللويا سبحان لإግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ሃሌሉያ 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 አሜን ሃሌሉያ ሰላም በምድር ስምረቱ ለሰብ ሃሌሉያ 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 አሜን ሃሌሉያ መድኃኔዓለም አድኅኑና ብዘይሕሶት ቃሉ መድኃኔዓለም አድኅኑና ብዘይሕሶት ቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኑና ብዘይሕሶት ቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኑና ብዘይሕሶት ቃሉ መድኃኔዓለም አድኅኑና ብዘይሕሶት ቃሉ መድኃኔዓለም አድኅኑና ብዘይሕሶት ቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኑና ብዘይሕሶት ቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኑና ብዘይሕሶት ቃሉ መድኃኔዓለም አድኅኑና ብዘይሕሶት ቃሉ መድኃኔዓለም አድኅኑና ብዘይሕሶት ቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኑና ብዘይሕሶት ቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኑና ብዘይሕሶት ቃሉ ለምንልና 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 ናይ አምላክ አድኅን ለምንልና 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 ናይ አምላክ አድኅን ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ ሃደራ ናይ ሃደራ ናይ ቃል ኪዳን ናይ ኩላትና ድል ናይ ሃደራ ናይ ሃደራ ናይ ቃል ኪዳን ናይ ኩላትና ድል መፍቀሪ ሰሚኺ ማእከለዋት ጠበቓት ትጉዓት ተስፋ ናይ ልኻታት መፍቀሪ ሰሚኺ ማእከለዋት ጠበቓት ትጉዓት ተስፋ ናይ ልኻታት ክብሎና ጸጋሎና ተስፋሎና ብልማኖኺ ክብርሎና ጸጋሎና ተስፋሎና ብልማኖኺ ካብ መዓት ናይ ሰሎም
ገሞራ መድኃኒት ዘሓደገና ይመስገን ጎይታና ካብ መዓትና ይሰዶም ናይ ገሞራ መድኃኒት ዘሓደገና ይመስገን ጎይታና ለምንልና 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 ናይ አምላኻችን ለምንልና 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 ናይ አምላኻችን ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን የልልና በኻ እማተይተንሲ ቅድሜኻ ተደፊ አምላኺኻ ይኸካ ንጉሲኻ ይንግሰካ ነፍሰ አምላኽ የማቆባ አይዳዊት ናባኻ ካምኸማተይተንሲ ቅድሜኻ ተደፊ አምላኺኻ የምልኸካ ንጉሲኻ ይንግሰካ ነፍሰ አምላኽ የማቆባ አይዳዊት ናባኻ ካምኸማተይተንሲ ኣብ ቅድሜኻ ተደፊ አምላኺኻ የምልኸካ ንጉሲኻ ይንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? እግዚአብሔር ይመስገን። ደሓን ሓዲርኩም? እግዚአብሔር ይመስገን። ርኅሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም አሰጋጊሩ ኣብ ዙርያ መቕደሱ ንጸሎት ንኣምልኾ ንውዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፍቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ አሜን። ንኹሎም በስ ሰዓት ዚ ኣብ ጸበባ ኣብ ጸገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ይሃቦም አሜን። ኣብ ቤት ማእሰርቲ ንዘለው ሙጻሓራ ይፍጠረሎም አሜን። ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪራ ሓዘን ንዘለው ደበሳ ቅዱሳን ይደብሶም ንኹላህና ኸዓ ዘስተውዕል ኣእምሮ ሂቡ መወዳእታና የጸብቐልና ዘለናዮ ሰሙን ብርሃን ይበሃል። ብርሃን ማለት ከዓ ናይቲ ቅድሚ 2000 ዓመት ምእንታና ኽብል ኣብ መብልዕ ማል ዝተወልደ ድሕሪ ቁሩብ መዓልታት ከዓ ኣብ ልብና ክውለድ ባህጊ ዘለዎ ናይ ጎይታናን መድሓኒናን ኢየሱስ ክርስቶስ ዋዜማ ልደት እዩ። ኣብዚ ዕለት ዚ ተሰሪዑ ኣቦና ኣብ ቅዳሴ ዘንበብዎ ወንጌላዊ ቅዱስ ዮሐንስ ኣብ ዝጸሓፎ
معرف حدا خاب حدا خساب 18 قال بمجمرتا نبره اتقال دما اب املاخ نبره اتقال ون املاخ نبره ازب مجمرتا اب املاخ نبره بو كل خونه كابت خوز خونه زبل دما بزي بو زخونه يلبون هيوت او نبرت اتا هيوت كا برهان سب نبرت برهان ون اب صلمات يبره صلمات غنا اي حزون يوحنس سمو سباي كاب املاخ تليخو تنسى كلهم بو ناب امنت من تخبصحو بزعبا برهان دا نسون مسكر مصه بزعبا برهان دا اخ مسكر مصنبر نسوس برهان اينبرن اتن نفس وكف سب زبره برهان حقي ناب عالم يمص نبره اب عالم نبره عالمون بو خنت عالم غنا ايفلطتون نابتوم ناتو مصه نتوم ناتو غنا ايتقبلون نتوم تقبلوا بسمون زعمنو زبلوا كلهم غنا ولد املاح كونو مسل هبون نساتهم كاخاب املاح امبر كابدم وي كاف فقاد سغا وي كاف فقاد سباي زي تولدو يوم اتقال سغا هونه صغان حقن ملي وخابانا حدره كبرتو دما كم كبرنا يتحد ودو نبو رانا يوحنس بزعبو مسكره اتدحري زمس نسو قدمي زنبره ايمو نسو قدمي نبره تبزعبو زبلكو نسو يلو قدره حق بموسى تواهيب ايمو صغان حقن غنا بإيسوس كريستوس مسه بارك نحنا كلاتنا خاملاتو صغا بلعل صغا تقبلنا حدا كوانا املاخ زراعي البون اتعب حقف ابو زلو حدا ودو نسو اغهادوي بود زامن نايزل عالم هيوت قالالاتو بلغويتا ندق مزامرتي سلقالاتو እግዚአብሔር ዝተመስገነ ይሁን አሜን እዚ ዘለናዮ ሰሙን ሰሙነ ብርሃን ይባሃል ብርሃን ማለት ከዓ እቲ ቅድመ 2000 ዓመት ኣብ መብልዕ ማል ዝተወልደ ሎሚ ገና ድሕሪ ቁሩብ መዓልታት ኣብ ልብና ክውለድ ባህጊ ዘለዎ ናይ ጎይታና ኢየሱስ ክርስቶስ ልደት ዋዜማ ብምዃኑ እዩ ኣብ ቁጥር 4 ካብቲ ዘንበብናዮ ወንጌል ህይወት ኣኡ ነበረት እታ ህይወት ከዓ ብርሃን ሰብ ነበረት ስለ ቃላቱ እግዚአብሔር ዝተመስገነ ይሁን ኣብተን እግዚአብሔር ዝፈቀደልና ውሑዳት ደቃይቅ ብርሃንነት እግዚአብሔር ተስፋ ብርሃን ኣብ ብሉይ ኪዳን ብርሃንነት እግዚአብሔር ምእማንን ምስዓብን ኣብ ብርሃን ምንባርን በረኸቱን ኣብ ብርሃን ንኸይንነብር ዝገጥሙና መሰናኽላት ነቶም መሰናኽላት ንስዕረሎም ጸጋታት ዘለዓለማዊ ህይወት ወይ ከዓ ድሕነት ነዚኦም 7 ነጥብታት ሕፅራ ብልና ከም ፍቃድ ኣምላኽ ክንሪኦ ኢና ንዓይ ንጉባኤ ዝኸውን ህያው ቃሉ ኣብ አንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኹላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጡቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይሆነልና ብርሃንነት እግዚአብሔር ኣብ ዘፍጥረት ምዕራፍ 1 ቁጥሪ 3 ኣምላኽ ከዓ ብርሃን ይኹን በለ ብርሃን ድማ ኮነ እግዚአብሔር በለ ኮነ ድማ ይል እግዚአብሔር ብርሃን እዩ ካብ ብርሃንነቱ ብርሃን ይፈጥር ካብ ብርሃንነቱ ፀሐይን ወርሕን ከዋኽብትን ይፈጥር እግዚአብሔር በለ ኮነ ድማ ይል ነዚ ብርሃን ዝኽግለጸሉ ከሎ ሐዋርያ ቅዱስ ጳውሎስ ቀድሚ ጳውሎስ ምዃኑ ሳውል ከሎ ክገልጾ ከሎ ኣብ ግብረ ሐዋርያት ምዕራፍ 26 ቁጽሪ 13 ካብቲ ሎሚ ዝተነበበልና ማለት እዩ ወንጉስ ቀትሪ ኣብ መገዲ ከለኹ ካብ ፀሓይ ዝደምቕ ብርሃን ኢሉ ኣብ ሰማይ ኣብ ዙርያይን ኣብ ዙርያቶም ምሳይ ዝኸዱ ዝነበሩን ከንጸባርቕ ከሎ ረኣኹ ካብ ፀሓይ ዝበርቕ ካብ ፀሓይ ዝደምቕ ብርሃን እዩ ምክንያቱ ጎይታናን መድሓኒናን ኢየሱስ ክርስቶስ
ስለዚህ ተገልጸሉ ምስ ብርሃን ፀሓይ አወዳዲሩ ካብ ፀሓይ ዝደምቕ ብርሃን እዩ እዚ ብርሃን እዚ እምበኣር ሰሎሞን ኣብ ምሳሌኡ ምዕራፍ 6 ቁፅሪ 22 ክሳብ 24 ትእዛዝ መብራህቲ እዩ ሕጊ ከዓ ብርሃን እዩ ተግሳጽ ትምህርቲ ድማ መገዲ ህይወት እዩ እሞ እንተኸድካ ይመርሓካ በጥ እንተበልካ ይሕልወካ እንተነቃሕኻ ድማ የዛርበካ እዩ ስለ ቃላቱ እግዚአብሔር ዝተመስገነ ይኹን ብርሃንነት ናይ እግዚአብሔር ከነስተንትን ኮለና እቲ እግዚአብሔር ንዓና ዝሃበና ብርሃን ኣብ ህይወትና ኣብ ናብራና ዝትግበር ትእዛዝ እግዚአብሔር ምስ እንሕሉ ሕጊ እግዚአብሔር ምስ እንኽተል ተግሳጽ እግዚአብሔር ከዓ ምስ እንሰምዕ ምዃኑ እዩ ትእዛዝ መብራህቲ እዩ ሕጊ ከዓ ብርሃን እዩ ተግሳጽ ትምህርቲ ድማ መገዲ ህይወት እዩ እንተኸድካ ይመርሓካ በጥ እንተበልካ ይሕልወካ እንተነቃሕኻ ድማ የዛርበካ እዩ ስለ ቃላቱ እግዚአብሔር ዝተመስገነ ይኹን ልበ አምላኽ ዳዊት ኣብ ተሕልኽላኽን ውድቀትን ትንሳኤን ዝበዝሖ ህይወቱ ብቃል እግዚአብሔር ብንስሓ ምስተንስእ እንታይ ኢሉ ቃልካ ንእግረይ መብራህቲ ንመገደይ ከዓ ብርሃን እዩ ካልኣይ ንሪኦ ተስፋ ብርሃን ኣብ ብሉይ ኪዳን ዋላ ኣብ ዘበነ ኩነኔ ኣብ ዘበነ ፍዳ እንተነበሩ እግዚአብሔር ናይ ተስፋ ኣምላኽ ስለ ዝኾነ እዚ ብርሃን እዚ ኣብ ምልኣት ዘመን ከም ዝበርህን ነቲ ጸልማትን ባርነትን ኣልጊሱ ከዓ ብርሃን ዘለዓለማዊ ከም ዝህቦም ተስፋ ይህቦም ነይሩ እዩ ኣብ ትንቢት ኢሳያስ ምዕራፍ 9 ቁፅሪ 2 እቲ ኣብ ጸልማት ዝመላለስ ህዝቢ ዓብዪ ብርሃን ረአየ ነቶም ኣብ ምድሪ ድኖሞት ዝነብሩን ብርሃን ኣብርሃሎም ኣብ 26:19 ካብ ትንቢት ኢሳያስ ከይወፃና ምዉታንካ ህያዋን ክኾኑ ሬሳታትካ ድማ ክትስኦም ኣውልኻ ኣውል ብርሃን ምድሪ እውን ንምዉታት ከተውፅኦም እያ እሞ ኣብቶም ኣብ ሓመድ እትነብሩ ንቑሑ ዕልል በሉ እዩ ንዕውራት ብዘይፈልጥዋ ጎደና ክወስዶም ብዘይትፈልጥ መገድታት ክመርሖም ንጸልማት ኣብ ቅድሚኦም ብርሃን ክገብሮ ንድንጉር ከጣጥሖ እየ ዝክገብረሎም ኣይከሓድጎምን ድማ እየ ስለ ቃላቱ እግዚአብሔር ዝተመስገነ ይኹን ኣብ ዘበነ ኩነኔ ኣብ ዘመነ ፍርዲ እንተነበሩ እኳ እቲ ተስፋ ግን እቲ ናይ ተስፋ ኣምላኽ ኣብ ምልኣት ዘበን ብርሃን ከም ዝወፃሎም ብርሃን ከም ዝውለደሎም ካብቲ ናይ ባርነት ጸልማት ከዓ ሓራ ከም ዘውፅኦም ብነቢያቱ ገይሩ ተስፋ ይህቦም ነይሩ እዩ ብርሃንነት እግዚአብሔር ምእማንን ምስዓብን እዩ ጎይታናን መድሓኒናን ኢየሱስ ክርስቶስ ክብሪ ንዝኽርስም ይኹን ኣብ ወንጌል ዮሐንስ ምዕራፍ 8 ቁፅሪ 12 ኣነ ብርሃን ዓለም እየ እቲ ዝስዕበኒ ከዓ ብርሃን ህይወት ክረክብ እምበር ብጸልማት ኣይክኸይድን ኢሉ ከም ብሓድሽ ተዛረቦም ኣነ ብርሃን ዓለም እየ ብዛዕባ ብርሃንነቱ ምስ ገለጸ ጎይታናን መድሓኒናን ኢየሱስ ክርስቶስ እቲ በኣይ ዝኣምን ዘበለ ኣብ ጸልማት ምእንቲ ኸይነብር ኣነ ብርሃን ኮይነ ናብ ዓለም መጺአ ኣለኹ እቲ በኣይ ዝኣምን ዘበለ ኣብ ጸልማት ምእንቲ ኸይነብር ኣነ ብርሃን ዓለም ኮይነ መጺአ ኣለኹ ብዙሓት መምህራን ብዙሓት ሊቃነ ካህናት ብዙሓት ፈሪሳውያን ብዛዕባ መምጽኡ መንነቱ ኣብ ዝደናገርሉ ዝነበሩ ጊዜ ወዲ ዮሴፍ ጸራቢ ወዲ ማርያም ኣብ ዝብልዎ ዝነበሩ ጊዜ ኣነ ብርሃን ዓለም ኮይነ መጺአ ኣለኹ ኣብ ብርሃን ምንባርን በረኸቱን ቅድስት ቤተ ክርስቲያን ነዚ ሰሙን ሙሉእ ብርሃን ኢላ ወሲና ብዛዕባ ብርሃን እግዚአብሔር ብዛዕባ ብርሃን ወሃቢ ብርሃን እግዚአብሔር ከነስተንትን ደቂ ብርሃን ንኽንከውን እዩ እቲ ዕላማ ኢሉ ከምቲ ንሱ ኣብ ብርሃን ዘሎ ኢሉ ኣብ ብርሃን ተተመላለስና ንሓድሕድና ሕብረት ኣሎና ደም ኢየሱስ ክርስቶስ ወድውን ካብ ኩሉ ሓጢኣትና ከንጽሐና እዩ እቲ ተስፋ ናይሎም መዓንቲ ቅድስት ቤተ ክርስቲያን ሰሪዓቶ ዲያቆናት ዘንበቡልና
كم تنسو أبرهان زلو أبرهان تتملالسنا نحد حدنا حبرت اللونا دم يسوع كريستوس ودون كاب حاتياتنا كنسهنا إيه فرا برهانن بسناي زبلن بصدقن بحقنيو قدم صلمات نيركم يخوم بغويتانا يسوع كريستوس حجيغنا برهان يخوم نغويتا زحغسو نامرمركم كم دق برهان كونكم تمالالسو سلقالاتو እግዚአብሔር ዝተመስገነ ይሁን ካብዚ ብርሃን ዚ ካብዚ በረኸት ዚ ዝፈልየና ብዙሕ ነገራት ግን ኣሎ ኢሉ مسؤ حبرت اللون الناس أبصل ما أنت تمالالسنا نحسو حقون أين جبرني نايل كم تنسو أبرهان زنبرو أبرهان كنكون هوري قدس باولوس نفسه روميز صحفو دياقونات نقدم أبيلوم زنببو ليت حليفو معلتي قريبي أمو أسوار سلمات دربيناس أسوار برهان نلبسيل أتجبرس ألمات التباهلة أبو بسفيح زرزيرو علوي سلازي زخبركم حزب إجزابير بزعبا برهان إجزابير بزعبا برهان النت إجزابير بزعبا وهاب برهان إجزابير كنستنتن كلنا دك برهان نخن كون ناي برهان النتو تساتفتم انت خن كون قويتانان مدحنا نيس كريستوس أب وانجيل ماتيوس معرف حمش قدر عسر شدشة نتصبق قبرهم ريوم نتأب سماي زنبر أبهم ما انت خمس جنوه برهانكم أبكر مسب إبراهيم نتصبق قبرهم ريوم نتأب سماي زنبر أبهم ما انت خمس جنوه برهانكم أبكر مسب إبراهيم أتوم برهانهم زبرهالهم أمدرن أب سماياتن زرخبوا برخات كجلس كله أب تنبيت دانيال معرف عسرته وكلته قصر سلسة شعو أتوم قدوسان كم صحاي كبره يومه أتوم نبوزحات نابسد كزمرحها كم كواخبتي نزل على معلم كبره يوم سلقالات إجزابير استمسجنا يهون برهان إجزابير برهان النت إجزابير وهاب برهان إجزابير كساب كندزي برختن سجان النهلو اتقال تصحيف زلوجن برهان ناب علم مسه دك سبات جنا قبرم كفو سلزخونس كاب برهان سلمات مرزوي أملاخ قريب لنا اتزحسو سب كيريو سلمات مرز اتزعمز بس سب كيريو سلمات مرز اتزحمي زشمتت سب كيريو سلمات مرز نسخاتكم جنا دك برهان من انتو تكونوا نبرهان تسويعهم يخم حدا كوخا عيولو زيك السلمات مسألومو دك برهان من انتو تكونوا برهان كلكم فر برهان قبروي سلقالات تكزابير استمسجنا يخون كاب سلمات برهان يتعم كاب سلمات برهان يتعم كاب حسوت حق يتعم كاب عمز بركات يتعم كاب هوكت سلام يتعم كاب حميت صلوت يتعم كاب رخصت قدسنا يتعم أبتعم كنبر تسويعنا ينامو أبتعم كنبر محرت إجزابير أملاخنان صلوت كلهم قدسان أبوتاتنان مس كلهنا يخون ملأخت قدس بيت خريستيان صني لكم سلسة معكمو أبتقبروا صلوت كل إجزابير اسمعهم سقا قيثانان مدحينا نيس كريستوسن فقرا أملاخن حبرت منفس قدسون أبصرها سيون أبلع القدسان أبوتاتنا هوريات كم زورده حجون أبلع علينا أبلع لكلهم من عزفن دربن كوين يرد سلقالاتو إجزابير استمسجنا يخون آمين رايكم يحضركم ما يكنيكم يا بير أملاخنا زتمسجنا يخون إتام كلكم أبتفر عليه خرنعة علم كونكم بمراخب بزهان كوجحتا
كسعزا سعزيا مسانا زرفدكم زصنحكم أبوتات أديتات أحوات أحات أبزز لكم سلام እግዚአብሔር نعخاتكم يخن آمين دقنان أحواتنان حتنان مزمران زمار ملاختي يسمع لنا كل جزية كزمرلو كل جزية دما نأملاخ بمزمور كتمسجنلو جمرت زيكونكم أملاخ فتسمتي يكبركم أبنا أبي مرجتا قال هيوت يسمع لنا بزعبا برهانيم كمهرنا صاني حمما نتبرهان اتدما كنفلطو كنمالالسلو كنبرلو برهان كوينا أبقد ما أملاخنا خنقربلو دما እግዚአብሔር ንኹልና يحجزلنا قال هيوت يسمع لنا آمين لمي مسانا زغلغله ودنان حونان دياقون أمانوئيل كاب اندا أبونا اندرياس بالتيمور زغلغل زمصه ودنان حوناني مو እግዚአብሔር زمن አገልግሎቱ ይባርኽ ኣብ ክህነት ኣብቲ ዝለዓለ ደረጃ ድማ የብፅሐዮ ስለ ኩሉ አገልግሎትካ ይቐንየልና እግዚአብሔር ዓስብኻ ይሃብካ ከምኡውን ሓንቲ ኣዴና ዝሓመማ ወለተ ኢየሱስ ዝበሃላ ስድራ ቤት ብጸሎት ዘክርወን ኢሎምና ኣለውሞ ነዴና ወለተ ኢየሱስ ንኻልኦት ሕሙማን ንሕና ስማቶም ዘይንፈልጦም መድሃኒ ዓለም ግን ኩሎም ይፈልጦም እሞ ኣብቲ መወዳእታ ስለ ኩሎም ጸሎት ክንገብር ኢና እሞ ኩሎም ሕሙማት ድማ እግዚአብሔር بعين ምሕረቱ ይጠምተልና ሓውና ብርሃነ መልእኽቲ ኣለዎ ድሕሪኡ ብጸሎት መደብና ክንዓጽና ስለ ኩሉ እግዚአብሔር ምስጋና ይብጽሐዮ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም እግዚአብሔር ይመስገን ብሓንሳ ተኣኪብና ንኣምላክ ከነመስግን ፍቓድ ዝኾነ ምስጋና ይብፅሓዮ። መርጌታ እንኳ ብድሓን ተመለስኩም። ያው ኩሉ ሻዕ ክትገሹ ከለኹም ይፈርሕ እየ ኣነ ብኡ ቢሎም ደኾኑ ጠፍኡ ኾነ يا معنات مقدي أبزيحهم نو حدا زي كاليفورنيا حدا زي بتي بقى كلهم زهدوا أنا بتعمل حقوسي بتعمل سلسلة ملاسكم أوكي عندنا تي تمزجبة سبق أسري 94 بس حسل زلوا درجة كالأيتي أوتوبس كتر لنا حجن تايز هون دلوا عصرتو شمونت بوتا علنا كتكتو دليو لمعالتي تمزقو حجتي تحنت باس زورة حونا بيتروسيو السو تيب هيدلين اب هوتيل دماغيدي ايدك اسني زبلنا حجز خالا اي اوتوبس زور سب ايكن سعادة سلازخوانا بقى ومستصحكو هوتيل كخيدادن سلازبلنا ناي هوتيلون كاب كل دما تيب دما تكون لكم يلولنا له حجي نتواغا يوسخور لمالتيو حجي انتايو ولا تمكد 45 قرش دينا حاسبنا ينيرنا 45 ولا تم زخفلكم 10 قرش عدا لكم 10 قرش مو ها 55 كون مالتيو بوناتو ابونا قمص ارأى بتاعم 5 حقوس تسفا قبر مغناتو كلتا اوتوبس كوينا خنكيد كلنا سنتهم سبات نجري مالو اقدمنا سلنمصح مفتح لا اخلنا الى مالنا مغناتو مفزحتو غزي انا قدمنا سلازمصح ابت بيت كريستيان نخن اتو يلوم حرايلوم بيو بي اس غيرنا خنلقو خلكو بينا يلوم نالو
اوكي كالاي تز حلف سمون ناي تبي توهدو تيشرت هالو إلى نجركم نيرة جن واقو خنديكم هذا كمان أي نجر كومن 10 تقرش تراحيو اكسترا لارج ميديم سمول هاد لنامو حجنتهم قلعت كنفان كنا موفرهم سلازخنا موغيركم حجرات حوابرو كالاي ناي سمرت حفتنا لما علتز ناي معنا فاوتشر دي تقبل كناديتات انت داليكم ابوتاتكم وانت داليكم نتقبلوا تصبيكم الله and كابز ترفه كابزوم لومي زفتحو حدا سدرا ناي لومي مغفلتي إلوم كلتميتن ساب عن هيوم علو كابزوم لومي زفتحو حنت عدى ناي فتحاتي لين 5 حدا حاونا دما عدي حميما سلزلا ጸሎት ግበሩ ለይሉ ክልተሚት ሞባእ ሂቡ ኣሎ ናይ ማሕበር ተስፋ ዝሓለፈ ሰሙን ዝነበረ መኽፈልቲ ቁርሲ ሽሕን 12 ቅርሽን ተዋት ገይረን ኣለዋ ከምኡን ካብ ቺካጎ ንመገሻ ምስ ስድራ ቤት በዓል ክገብሩ ኢሎም ዝመጹ ስድራ ቤት از بیترستان نامزیوم ریوم تام تحقیشم کلتمی تقرشی مبا هیوم علو مو سويسرلاند ما كاتوديو مو بروح معلتي بدحان يغنينا بدحان كم نرهب كبرنا راي تاكلاسنا دمالاتنا دحر قداسيه تمرتنا خدقصل يامو تم غزيتلاتكم نقدميت نصباليكم صلاه حاف نبل عدننو عرستك همو حب እግዚአብሔር አምላክህን በደገብሮ ካህን ከመይባርከን አሜን እግዚአብሔር ይባርከን ወይስሃለን ኦ ጎይታ ህዝብኻ ድሕን ርስትኻውን ባርኽ ኦ ጎይታ ህዝብኻ ድሕን ርስትኻውን ባርኽ ኦ ጎይታ ህዝብኻ ድሕን ርስትኻውን ባርኽ ራእዮምን ልዕል ኣብሎምን ብኽቡር ደም ሓደ ወድኻ ጎይታና ንኣምላኽናን መድሓኒናን ኢየሱስ ክርስቶስ ዘጥረኸያን በጃ ዝኾንካያን ቤተ ክርስቲያንካ حلوان أب قدس بيت ክርስቲያን ዝተኣከብኩምን ዝቆምኩምን ዝበጻኹምን ካህናት መኳንንትን ነገሳትን መኳንንትን ካህናት ምእመናንን ቅዱስ ህዝቢ ንጹህ ዘበን ማዕቆቦት ከንጸዋኸያ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉእ ዝበልዓኹም ክቡር ደሙኻ እሰትኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ወዲ ማርያም ድንግል ብድንግልና ህልና ንጽሕቲ ብድንግልና ስጋኻ ትምቲ ብዝሓለፈ ይምሓርኩም ብዝመጽኻ ይሓልኹም بافن منفس قدوس كما صار حتيات يفتحكم እግዚኦ መሐረና ክርስቶስ በላ ሰርተው ክልተ እግዚኦ መሐረና ክርስቶስ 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 ብዝሓለፈ ይምሓርኩም ብዝመጽኻ ይሓልኹም ባፍን መንፈስ ቅዱስ ከማ صار حتيات يفتحكم መንተ እግዝእትነ ማርያም መሐረና ክርስቶስ ንበላ ሰርተው ክልተ መንተ እግዝእትነ ማርያም መሐረና ክርስቶስ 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 መንተግዝእትነ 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 ማርያም መሐረና ክርስቶስ እግዚአብሔር ያሎ ምስለ ኩልክሙ መንፈስ
آمين እግዚአብሔር ንባሮቱ ይባረኸና ዘተቀበልና የሱቅን ደሞ ንሕድገት ኃጢአት ኹነና ኩሉ ኃይል ጸላብ መንፈስ ክንረግብ ስልጣን ሃበና ምሕረት ዝመልአት በረኸት ቅድስት ኢድካ ንዓኹልና ንጽበለና ካብ ኩሉ ክፉ ምግባር አልሐቐና ናብ ኩሉ ምግባር ሰናይ ካጸንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ያንሳይነ ወወት ረከብነ ባይለ መስቀሉ ለኢየሱስ ክርስቶስ ያከ እግዚኦ ናኩት ነስያነ ጸጋ ዘመንፈስ ቅዱስ በሰላም ምእታውና ናብ ዝቅዱስ ቦታኻ ብሰላም ዝገበርካ ጎይታ ምእታውና ናብ ቤትና ድማ ብሰላም ግበረልና ኣብ ዝቅዱስ ቦታኻ ተጋቢእና ቅዱስ እግዚአብሔር አምላኽና ነቲ ንስኻ ዘዳለኻልና ብርሃንካ መሊእና ናብ ጽድቂ ናብ ሓቂ ናብ ህይወት ዝመርሕ ክንምለስ ድማ ኣይትግደፈና ቅዱስ እግዚአብሔር አምላኽና እቶም ስጋኻ ዝበልዓና ደምካ ዝሰተና ከም ቃልካ ንህይወት ግበረልና እቶም ዘይቀረብና ድማ መንፈሳዊ ትብዓት ክትዕድለና ብዘይኩ ህይወት ከም ዘየሎ ኣብ ለብ ነብሲ ወከፍና ክትውለድ ብርሃንካ ክትበና እሞ ክትመርሓና ፍቓድካ እሞ ንሕና ድማ ፍቓደኛታት ኮይንና ክንርከብ መንፈሳዊ ትብዓት ዓድለና ምስርካን ጥበብካን ካግለጸልና ቅዱስ እግዚአብሔር አምላኽና ሰላም ካብ ዝሓልና ነቶም ዝሓመሙ ፈውሶም ዝደኸሙ በርታዓዮም ፋሒሎም ዘለዉ ኣክቦም ተጨኒቖም ዘለዉ ድማ ርወሎም ንሽማግለታትና ሓይሊ ጥዕና ክትበልና ንህፃናትና ዕብየት ንመንእሰያት ምስ ዋዕልን ጥበብን ዓድለልና ቅዱስ እግዚአብሔር አምላኽና ነተን ዝሓመማ ጸሊልና ዘክሩና ዝበሉና ድማ ንኩሎም እግዚአብሔር አምላኽና ንስኻ ስማቶም ትፈልጥ ኢኻ እሞ ሕጂ እውን ህያው ኣምላኽ መሓርን ፈዋስን ኢኻ ነብሲ ባሮትካ ዝሓመማ ወለተ ኢየሱስ ቅዱስሃና ፈውሰ መረትካ ከተውርደሎም ንልምነካ ኣለና ንኩሎም ናብ ዘለዎም ነቶም ዝኣልይዎም ምስጢርካን ጥበብካን ክትገልጽ እትወስድዎ መድሃኒት ይኹንኩም ክትብሎም ድማ ንልምነካ ኣለና መድሃኒት ንስኻ ኢኻ እሞ ንስኻ ድማ ውሽጦም ኮይንካ ክትፍውስ ንልምነካ ኣለና ኩሎም ባሮትካ ኣብ ርሑቕን ኣብ ቀረባን ኮይኖም ብዙሕን ውሕድን ሕቦን ግህድን መባእ ናብ ቤትካ ንሰዶ ድማ በረኸትካ ኣፍስሰሎም ቅዱስ እግዚአብሔር አምላኽና ንሃገርና ንህዝብና ንጎራብትና ሰላምካን ረድኤትካን ኣውርድ ዝሓለፈ መከራ ኣኪልካ ብዓይኒ ምሕረትካ ጠምተና ኩናትን ወረ ኩናትን ኣብ ልዕልና ዝምብሎሞ ከም ግመ ከም ደብና ክትብትኖ ጎይታ ንዓኸ ይከኣለካ እዩ ንልምነካ ኣለና ልቢ ስጋውያንን መንፈሳውያንን መራሕትና ተንክፍሞ ናብ ሓድነት ናብ ፍቕሪ ናብ ስኒት ናብ ሰላም ናብ ዕብየት ክመርሑና ናብ መንፈሳውነትን ናብ ድሕነትን ክመርሑና ልቦም ከተቐንዕ ንልምነካ ኣለና እሕና ድማ ከምተን ሕያወት ኣባጊዕ ድምፅኻ ሰሚዐን መንገዲ ሓቂ ዝመላለሳ ብብርሃንካ ዝምርሓ ክንከውን ኣይትግደፈና ስለ ኩሉ ተመስገን ነብሳት ገብግርቲ ማቲካ ሃይለ ስላሴ ናትናኤል ዘካርያስ ገነት ወለተ ሚካኤል ገብረ ክርስቶስ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘነ መፀናዕ መንፈስካ ስለደለና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀድስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ብሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኣዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ክድንግል ኢኺ ስጋውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክ ኣለኹ ንስኺ ኸበነስቲ ብርኽቲ ኢኺ ብረማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ነኻድገልና ነፍቶ ኢየሱስ ክርስቶስ ምንታና ምሕረት ለምንልና አሜን። ስመት የድሁ ለአቡነ ጴጥሮስ ስመት የድሁ ለአቡነ ጴጥሮስ